ሰላም ኣብ ኩሉ ኩርናዓት ዓለም እትርከቡ ክቡራትን ክቡራንን ተዓዘብትና፣ ከመይ ኣለኹም? ኣብ ዘለኹሞ ሰላም ክትህልዉ እንዳተመነኹ፣ ንሎሚ ድማ በዓል ዓብዪ ሞያ ኣዝዩ ንፉዕ ኢንጂነር ዓቢ ጋሻ ሒዘልኩም መፅአ ዘለኹ። ተስፋ ይገብር እዚ ብሕጂ ዝህልወና ዕላል ክትፈትውዎ። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብክብሪ ይዕድመኩም። ሰናይ ምክትታል ግበረልኩም። ሚካኤል ኣዳም እየ ዝበሃል፣ ሜካኒካል ኢንጂነር እየ። ብትምህርቲ ዝመጻእኽዎ ብናተይ ግዳሰ ወይ ባህታ ዝፈጥረለይ ስራሕ ከዓ ጸሓፍን ተርጓምን እየ። ምናልባት ደራሲ ክብል እኳ ኣይበቅዕን እየ፣ ግን ጽሕፌ ይትርጉም እየ ከዓ መጽሓፍቲ ማለት እዩ። ኣፕሊኬሽን ደቨሎፕ እገብር እየ። ናይ ድርኺት ወይ ናይ ስነ ልቦና ቪድዮታት የዳሉ እየ። ሰብ ይወድቕ እዩ። ይወድቕ ጥራይ ድማ ኣይኮነን፣ ይዕወት እውን እዩ። ኣብ መንጎ ዓወትን ውድቀትን ዘሎ መፈላለዪ እምበኣር ኣርእስቲ ናይዚ ጽሑፍ እዩ። ንሕማቕን ጽቡቕን ዝፈሊ እውን እዩ። ንጽቡቕ ካብ ብሉጽ፣ ንብሉጽ ብቕዓት ካብቲ ዝደናጎ ምስልሳል ዕዮ እዩ። ኤ ካብ ሲ ወዘተ ይፈላሊ። ጉዕዞ ናይ ህይወት ማለት እዩ። ሕጂ ክትጓዓዝ ከለኻ ኣብ ህይወት ከዓ ስድራ ኣብ ትምህርቲ ስድራ እዩ ማለት እዩ። ብትምህርቲ ዝበለፅኩ ክኸውን ይደልዩ ነይሮም። ኣነ ከዓ ኣብ ራብዓይ ክፍሊ ወይ ሳልሳይ ክፍሊ ከባቢ ግዳሰ ገለ ክሕድር ጀሚረ። ማለት ምዕባይ ሓወይ ኣሎ፣ ተስፋጽዮን ኣዳም ዝበሃል። ብልጫ ገለ ክወስድ ከሎ ኣነ ይወስድ ነይረ፣ ሳብ ሳልሳይ ገለ ገለ ሳብ ዝዝከረኒ ማለት እዩ። ብልጫ ክወስድ ከሎ ከተባብዕዎ ከለዉ ጽልዋ ኣባይ የሕዲሩ ማለት እዩ። ስለዚ ኣነ ከዓ ኣብ ትምህርተይ ክነፍዕ ኣለኒ ዝብል ሓሳብ እቲ ናብ ግዳሰ ገለ ክሕድር ጀሚረ። እንተዘይተጋግየ ኣብ ራብዓይ ክፍሊ ድየ ገለ ካልኣይ ገለ ብልጫ ወሲደ፣ ድሕሪኡ ከምኡ እንዳበልኩ እቲ ግዳሰ እንዳዓበየ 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 ከይዱ። ኣብ ታሽዓይ ክፍሊ ናብ ስነ ኪነት ኣስመራ ኣትየ። ብዓውዲ ኣውቶሜካኒክ ከዓ ኣብ 2002 ማለት እዩ ተመሪቐ። ድሕሪ 5 ዓመት ኣብ ኣገልግሎት ክጸንሕ ስለ ዝነበረኒ በቲ ሓድሽ ዝወፀ ሕጊ ማለት እዩ። ዩኒቨርሲቲ ኣስመራ ጆይን ክገብር ነይሩ ንሽዑ 2002፣ ግን ተግባረ ዝተማህረ ሰብ ሲ ኣትሊስት ገለ ቁሩብ ክሰርሕ ኣለዎ ገለ ስለ ዝተባህለ መንግስቲ 7 ዓመት እዚ 5 ዓመት ጸኒሐ። ድሕሪኡ ናብ ኢንስቲትዩት ቴክኖሎጂ ኤርትራ ኣትየ ማለት እዩ። ማይ ነፍሒ። ኣብ ማይ ነፍሒ ኣትየ። ኣብኡ ካብ ሜካኒካል ኢንጂነሪንግ ኣብ 2012 ተመሪቐ ማለት እዩ። ስለዚ እቲ ናይ ትምህርቲ ጉዕዞ ሲ ነዚ ይመስል ሕፅር ብዝበለ ማለት እዩ። ፅቡቅ ፅቡቅ ነገር እዩ። ንምንታይ ክሓተካ ፀኒሐ ድሓር ከምፀልካ እየ፣ ኣገዳሲት ኮይና ስለ ዝተሰማዓትኒ። ፅቡቅ። ሕጂ ናይ ንባብ ልምዲ ደሕደረልካ እንታይ እዩ? ምክንያቱ ብርክት ዝበሉ ናይ ትርጉም ፍርያት ኣፍሪኻ ኣለኻ። ኣርባዕተ ካብአን እውን ተሓቲመን ናብ ኢድ ኣንበብቲ በፂሐን ኣለዋ። ሕጂ ኣብ መሰረቱ ሓደ ሰብ ናብ ናይ ምትርጓም ስራሕ ንኽኣቱ ናይ ኣስተማቓሪ ናይ ንባብ ክኸውን ኣለዎ ኢለ ይሓስብ ኣነ። ሓቀይ ናይ ንባብ ፍቕሪ ተፀኒሕዎ ነቶም ደንብቦም ዘለዉ መፅሓፍቲ ምስ ፈትዎም ይሽዑ እዚኣ ዝተተርጎምኳስ ሰባት ክፈትውዋ ክእሉ እዮም፣ ከማይ ከስተማቕርዋ ክእሉ እዮም ኢልካ ምስ ሓሰብካ ኢኻ ትጅምሮ። ሕጂ ናይ ንባብ ልምዲ ደሕደረልካ እንታይ እዩ? ድሓር ናብቲ ናይ ትርጉም ነገራት ከዓ ንክንመፅእ ክስታይ ንክኾነና። ጋዜጣ ሓዳስ ኤርትራ ብቆልዓይ ከለኹ ናይ ምንባብ ዕድል ነይሩኒ። ከምዚ ኣብ ገዛና ሲ ሓትነይ ምስ እንዳ ኣባሓጎ እያ ዓብየ መደይ ማለት እዩ። ስለምንታይ ከምኡ ኮይኑ ከዓ ኣቦይ ንገድሊ ምስ ወፀ ተሰዊኡ። ተሰዊኡ። እቲ ዝሓሸ ኣማራፂ ዝነበራ ኣደይ ሕጂ ምስ እንዳ ኣባሓጎይ ምዕባይ እዩ። ስለዚ ሓትነይ ኣብ ደሉክስ ፋብሪካ ጫማ ትሰርሕ ነይራ፣ ምልእተ ብርሃ ትበሃል። ሽዑ ከምዚ ወርሓውስ ኣይተንብብን እያ ንሳ፣ ኣነ ንኸንብብ ኢላ ግን ወርሓዊ ትኣትወለይ ነይራ። ጋዜጣ። ሓዳስ ኤርትራ ሒዛ ትመፅእ። እቲ ቀዳማይ ሌላይ ምስ ንባብ ሲ ብኸምዚ እዩ ዝጅምር። ጋዜጣ እንዳንበብካ። ጋዜጣ ተብል፣ ካብኣ ናብኣ ኸዓ መስዋእቲ ዋጋ ሓርነት ትብል ነይራ። ዓምዲ። ዓምዲ። ሕጂ እቲ ናይ ኣቦኻ ገለ ይጸልወካ ይመስለኒ። ጽቡቕ ፈትዎ ነይረ። ሽዑ ዝጸሓፍ ዝነበረ ጽሑፋት ኣዝዩ ብሉጽ ጽሑፍ እዩ ነይሩ። ካብቲ ናተይ ኩርናዕ ኣመላኽታ ማለት እዩ። ጽቡቕ ኣለኻ። ድሕሪኡ ኣብዚ ጥቓ ቤት ትምህርቲ ኣዱሊስ በቲ ጎኑ ናይ ሚኒስትሪ ትምህርቲ ቤት ንባብ ነይራ። ኣላ ድያ የላን ኣይፈልጥን እየ። ኣብ ናይ ዕረፍቲ ግዜ ካብ ዝዝከረኒ ኣብ ራብዓይ ክፍሊ ኣብ ናይ ዕረፍቲ ግዜ ናብኡ ክኸይድ ጀሚረ። እታ ቀዳመይቲ ዘንበብክዋ መጽሓፍ ፍርዲ ጎቦ ዓረ እያ ትብል ናይ ፖለቲካ መጽሓፍ እያ። ፍርዲ ጎቦ ዓረ ኣብ መንጎ ህዝባዊ ግንባርን ኣብ መንጎ ተጋድሎ ሓርነት ኤርትራን ዝነበረ። ወዲ ክንደይ ዓመት ነይርካ? 13 ዶ ኸውን? ንእሽተይ ኢኻ ነይርካ መስለኒ። 12፣ እወ። ሕጂ ነቲ ናይ ፖለቲካ ሳይንስ ዋላ ንኽትርድኦስ? ኖ፣ ኖ፣ ዋላ እቲ መጽሓፍ እውን ዓቕሚ ኣይነበረን። እወ። ሕጂ ባዕልኻ ዲኻ መሪጽካዮ? መን መሪጽልካ? ትኸይድ ኣብኡ ተንብብ፣ ብሩኽ መሬት ገለ ዝብሉ ናይ ትርጉም መጽሓፍቲ ነይሮም። ተንብቦም ንዓታቶም ገለ ስምዒታት ይፈጥረልካ። እቶም ዝፈጥሩልካ ስምዒታት ከዓ ብኸምዚ ድብለኪ ዘለኹ ይጸልዉኻ ማለት እዩ። ብኸምዚ ዝጀመረ ንባብ ድሕሪ ምስ ንባብ ክቱር ፍቕሪ እንዳሓደረኒ ከይዱ። ብዙሓት መጽሓፍቲ ንኸንብብ ብዓቕመይ ማለት እዩ፣ እቶም ዝረኸቦም እናተደረኽኩ ከይደ። እንታይ ዓይነት መጽሓፍ ዝያዳ ደስ ብለካ ነይሩ? ናይ ስነ ልቦና መጽሓፍቲ። ካብ ቆልዓኻ? ኣክቹዋሊ ክጅምር ከለኹ ናይ ፖለቲካ መጽሓፍቲ እዮም ደስ ዝብሉኒ። ብቆልዓኻ? እወ፣ ስለምንታይ ኣይፈልጥን እየ። ግን ገለ ግን ክህልወኒ ኣለዎ። እወ። ኣብ ሻድሻይ ክፍሊ ምስ በጻሕና፣ ኣብ ቤት ትምህርቲ ዳሉል እየ ዝመሃር ነይረ። እወ። እንጂ ከምዚ መሕትት ገለ ነይሩ ብሚኒስትሪ ትምህርቲ ዝዝርጋሕ። ኦኬ። ንምንታይ እዩ ኣይፈልጥን። ግን እንታይ ክትከውን ትደሊ ገለ ዝበሉስ እተን ኩዌሽኔር ነገር። እወ፣ እተን ዝጠቐስኩወን ዋላ ስጋብ ሕጂ ኣይርስዕን እየ። መምህር ኢለ፣ ክኢላ ሕጊ ኢለ፣ ሳልሰይቲ ኸዓ ፖለቲከኛ ኢለ። ገና ሻድሻይ ክፍሊ ከለኻ እዩ። እዋ። ድሓር ግን ብዘይ ርዳእኒ ምኽንያት ከምዚ ናብ ተግባረ ኢድ ኣትየ፣ ድሕሪ ናብ ምህንድስና ከይደ፣ ገለ። ግን ኣይገደፈንን ከዓ ተመሊሰዮ ሽዑ ነዚ ናይ ምትርጓም ስራሓት፣ ነገራት፣ ተመሊሰዮ። ኣብ ከባቢ 2004 ናብ ጋዜጣ ሓዳስ ኤርትራ ዓምዲ ሳይንስን ቴክኖሎጂን ዓንቀጻት፣ ኣርቲክል ክትጽሕፍ ጀሚርካ? ጀሚረ። ኣክቹዋሊ ናይ ትርጉም ስራሕ እዩ። ምስ ቴክኖሎጂ ዝተኣሳሰር፣ ብፍላይ ምስ ቴክኖሎጂ ናይ ኣጽዋር ግን ከምዚ ድብለኪ ዘለኹ ግዳሰ ነይርኒ፣ ጽሕፍ ነይረ። ሰባት ከዓ ኣንቢቦም ከዓ ማይክ ጽቡቕ ገለ ገለ ብሉ። ሕጂ እቲ ከምኡ ዝብሉኻ ከዓ ካብቲ እስኻ ንላዕሊ እንታይ ዝበሃል ትገብሮ ኣብ 13 ሽዑ 2013 ማለት እዩ። መጽሓፍ ክጽሕፍ ኣለኒ ኢለ ወሲነ። ዓመት ግራጁዌት ድሕሪ ምግባረይ ማለት እዩ። ኦኬ። እቲ መጽሓፍ ስጋብ ሕጂ ተወድአን። ዝገርም ነገር። ብዛዕባ እንታይ ኢኻ ክትጽሕፍ ሓሲብካ? ብዛዕባ ፈላስፋታት ናይ ዓለም። ታሪኽ ህይወቶም? ሓሳባቶም። ኣይገፍሓካን ደኣ? ከምኡ ኢለ ሓሲበ ተበጊሰ ዝኾነ። እታ ዕላማ ተጀሚራ? ተጀሚሩ። ኦኬ። መጽሓፍ ክጽሕፍ ኣለኒ ኢለ ሓሲበ። ዓበይቲ ሓሰብትን ሓሳባቶምን ገለ ዝብል ኣርእስቲ ሂበ። ጽቡቕ። ብዛዕባ ጀሚረ ማለት እዩ። ኦኬ። ጀሚረ። ኣገዳሲት እያ ግን ዓበይቲ ሓሰብትን ሓሳባቶምን? እወ። ደሓር ግን እንታይ ድበሃል ኮይነ? ኣይቀጸልኩን። ኣብ መንጎስ እንታይ ዝበሃል ኮይኑ? እንታይ ኣጋጢሙ? ከምዚ እንታይ ክብል ዝኽእል? ሰልቺኒ ዓይነት። ሕጂ እንድሕር ሰልቺኒ ዲሞቲቬት ኮንካ? እወ፣ ማለት ዲሞቲቬት እኳ ቁሩብ ክከብድ እዩ፣ ግን ሰልቺኒ ዓይነት። ሕጂ እንድሕር ሰልቺኒ ኸዓ ሓደ ልምዲ ኣለኒ። ከመይ? መጽሓፍ ከንብብ ኣለኒ ድሕር ሰልቺኒ። ኦኬ። እቲ ዝሰርሖ ዘለኹ ሰሪሐስ ከንብብ ኣለኒ። ስለዚ ናብ ቤት ንባብ ምስ ከድኩ፣ ኣቐዳመይቲ ናይ ትርጉም መጽሓፈይ ኣና ካረኒና ኣንቢበያ፣ ደስ ኢላትኒ። እዚኣ ተትርጉማሲ ሰባት ዝያዳ ምተጠቐሙ ገለ ኢለ ሓሲበ። ሽዑ ነቲ ኣቐሚጠ ክሳብ ሕጂ ኣይተወደአትን። ኣቐሚጠ ናብዛ ኣና ካረኒና ትብል መጽሓፍ ሰጊረ ማለት እዩ። 2014 ቀዳመይቲ ናይ ትርጉም መጽሓፈይ ክሓትም ክኢለ ማለት እዩ። ስለዚ ኣይገደፈንን፣ ዋላ እቲ ሻድሻይ ክፍሊ ከለኹ ድሓስቦ ዝነበርኩ ሲ ሓደ መዓልቲ እውን ናብ ኮሌጅ ክምለስ ሓስብ ሕጂ። ብሕጂ ሕጊ ከጽንዕ፣ ፖለቲካል ሳይንስ ወይ ሕጊ ከጽንዕ ክምለስ እየ ግድን። ብሕጂ? እወ። ካብዘን ኣብ 5 ወይ 10 ዓመት ካሚንግ ሱን ዝግበራ ምሻ ኣለዋ ፕላን እንደውፅአን ኩሉ ሰብ ኣብአን ስለ ኣቴና ኣለዋ ከም ስኬጁል። እወ፣ ግን ከብለ። ምኽኣልካዮ ከዓ ከም ትኽእሎ ገለ ኮይኑ ይስማዓካ። ዝኾነ ሰብ እንድሕር ትኽእሎ ኮይኑ ዋላ እዚ ናትክ ስራሕ እውን እዚ ጋዜጠኛ ምዃን እውን ከም ሓሳብ ክኣትዎ ሓስብ እየ። ትኽእሎ ኢኻ። ኣለዎ ከምኡ ዓይነት ሰብ፣ ከምዚ ኣብ ዝኾነ ሞያ ኣትዩ ዘይስነፍ ዓይነት ሰብ ምሻ ኣሎ ድኽእሎ። ብኸም ዝተጀሚሩ ናይ ትርጉም መፅሓፍ ምፅሓፍ ከመይ ነይሩ? እቲ ናይ መጀመርታ ናይ ኣነ ከረኒና እንድያ ነይራ ከምዛ ዝበልከኒ፣ ከመይ ነይሩ? ትርስዖ ሞመንት ሽዑ ከም ተፀበኻዮ ዶ ኮይኑልካ ነገራት ዋላ ዘይተፀበኻዮ ነገራት የጋጥሙኻ ነይሮም? ሓንቲ ዘይተፀበኽዋ ነገር ኣጋጢማትኒ። እንታይ እያ ነይራ? ኣና ካረኒና ከም ካራክተር እታ ቀንዲ ገጸ ባህሪ ናይቲ ዛንታ ዛንታ ኣና፣ እወ። ሕጂ ኣብቲ ንባብ መጀመርታ ከተንብባ ከለኻ ከምዚ ቅድመ ፍርዲ ትህብ። ባዕልኻ? እወ፣ እሳ እንታይ እያ? እታ ሕፅር ብዝበለት እታ ኣና ካረኒና ትብል እታ ገጸ ባህሪ ሲ ብዕድመ ካብኣ ንዝዓቢ ሰብኣይ ትምርዖ። ትምርዖ። ኣብ መንጎ ግን ወዲ 10 ዓመት ትኸውን ቆልዓ ኣለዎ፣ ሓደ ቆልዓ። ድሕሪኡ ናብ ሓዋ ክትበፅሕ ምስ ከደት ምስ ሓደ ቭሮንስኪ ዝተባህለ ትላለ። ወተሃደር ትላለ። ምስኡ ከዓ ኣብ ፍቕሪ ትወድቕ። ትወድቕ። ሕጂ መጀመርታ ከተንብባ ከለኻ ዋ እንታይ እዚ ኢሞራል እዩ፣ ከመይ ኢሉ ከም ዝኸውን ገለ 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 ትብል። ድሓር ሓንሳብ ኣንቢበያ፣ ድሕሪኡ ክትርጉማ ከለኹ ግን ኣብ ፍቕሪ ወዲቐ ምስ ኣና። ብኸመይ? ኣፍቂረያ በቃ። ኣኹርዕት እያ፣ ግን ካብኡ ንላዕሊ ከዓ እቲ ንሓርነት ዘለዋ ድሌት። ኩሉ ሰብ ፍርዲ ኣብ ልዕሌኻ ኣብ ዝህበሉ ግዜ እዋን ነቲ ትደልዮ ዕላማ ክትነብር ምኽኣል። ኣነ ሲ ምስኣ ይደናገጽ እየ። ተደንግጸካ? ብጣዕሚ ተደንግጸኒ እያ። ኣይፈርዳኒ፣ ተደንግጸኒ እያ። ኣብ ህይወት ብዙሕ እንታይ ዝበሃል ክንፍጽም ንኽእል ኢና። ጌጋታት? ጌጋታት። ካብ መጀመርታ ህይወትካ ማለት እዩ። መወዳእታ እንታይ ኢኻ ትገብር? ናበይ ኢኻ ትበጽሕ? ስለምንታይ ከምኡ ገይራ ኣና? እዚ ሓደ ነዊሕ መደብ ክስራሐሉ ድኽእል እዩ። ብልክዕ እንታይ እዩ? ሰባት ስለምንታይ ኢና ከምኡ ንገብር? እንታይ ኢና ክንመሃር? ካብ ኣናሲ እንታይ ትመሃር? ከም ሰብ፣ ከም ውልቀ ሰብ። ጉድለታት ፈጺምካሲ፣ ሕጂ ክልተ ነገር ከነምጽእ ንኽእል ኢና። ፍልስፍናዊ ሕቶ እዩ። ቶልስቶይ እውን ክጽሕፎ ከሎ ምስ ብዙሓት ሰባት ኣይተሰማምዐን። በዛ ርእስቲ? በታ መጽሓፍ ዋላ በታ መወዳእታ ዘጋጥም። ኣብ ጋዜጣ ይጽሕፋ ነይሩ ቶልስቶይ። ቶልስቶይ። ድሓር እንታይ ዝበሃል ኣይኮነን፣ ድሓር ኣኪቡ እዩ ኣሕቲምዋ። ኣዝያ ዓባይ ብልጽቲ መጽሓፍ እያ። ብዓለም ደረጃ ብዙሕ ህየሳ ዝተገበረላ መጽሓፍ እያ። ብዙሓት ሰባት፣ ገሊኦም ሰባት ይጥቀምሉ ድዮም ኣይጥቀምሉን ድዮም፣ ነቲ ኣተሓሳስባ ብዙሕ ሕቶታት ዘለዓለት እያ። ሕጂ ዋላ ክትሪኣ ከለኻ እውን ብዙሕ ምድላዋት ጌርካ ነታ መጽሓፍ ማለት እዩ። ሓደ ብሓደ ትንቲንካ ብዙሓት ሃየስቲ እንታይ እዮም ኣቕሪቦምላ? ናይ ስነ ልቦና ምሁራት ብዛዕባ እንታይ እዮም ዝብሉ? ናይ ስነ ጽሑፍ ክኢላታት ከም ሓንቲ ካራክተር ግን ኣብ ነፍሲ ወከፍ ሰብ ህይወት ሰብ ኣላ። እሳታ ካራክተር? እታ ኣና ካረኒና። የሐጉሰኒ ኢልካ ዝኣተኻዮ ሓዳር ዘይከሐጉሰካ ይኽእል እዩ። ግድን ኣይኮነን እንታይ ዝበሃል። ኣብኡ ክትጸንዕን ዘይክትጸንዕን ብዙሕ ሕቶ ኣሎ። እታ ሱሳይድ ምግባራስ ኣይተዋሕጠትለይን። ተስፋ ቆሪጻ። ድሓር እኮ ንምንታይ ተስፋ ቆሪጻ? ድሓር እኮ ኣብ መወዳእታ እታ ነብሰ ቅትለት ዝፈጸመትላ ናብ ባቡር እንድያ ኣትያ። እወ። እቲ ሓጺን ምስ ሃረማሲ ሽዓ ትጠዓስ እያ እኮ። እንታይ ድገብር ዘለኹ እኮ ትብል። ስምብድ እያ፣ እወ፣ ሽዑ ደኣ። ሽዓስ እንታይ ዝገብር ዘለኹ ገለ እያ ትብል። ግን it's too late already። ሕጂ ንባዕሉ እውን ስለምንታይ እዮም ሰባት ነብሰ ቅትለት ዝፍጽሙ ኢልና እውን ክንሓትት ንኽእል። ናቶም ሪዝን እውን ብድሕሪኦም ሒዙ ክህሉ ይኽእል ይኸውን። እንታይ ስለ ዝኾኑ እዮም? ስለምንታይ? ናቶም ሪዝን። ድሓር እውን ቭሮንስኪ እውን ጥዓስ እዩ። ኣብ ምትህልላኽ ኣትዮም ክኾኑ ይኽእሉ እዮም። ሓማታ ምስ ካልእ ሰብ ገለ ገለ ከተላልዮ ደልያ ነይራ ትኸውን ገለ። ግን ደሓር ኣብ መወዳእታ ግን እንታይ ኢኻ ትሓስብ መስለኪ? ህድእ እንተኢልካሲ ጸገማትካ እውን ክትፈትሕ ትኽእል ኢኻ። ስለዚ ኣብ መወዳእታ ነቲ ኩሉ ዛንታ ርኢና፣ ሰባት ኢና፣ ስምዒት ስለ ዝፈጠረትልኪ እያ። ኣነ ብጣዕሚ እየ ሓሪቐ ሱሳይድ ምስ ገበረት። እንታይ ክዛረብ ደለኻ? ሕጂ ሃዲአ ክዕለካ ስለ ዘለኒ እየ ተረጋጊአ ሓተካ ደለኹ ሚካ ሓወይ። ብጣዕሚ እየ ሓሪቐ። እንታይ ማለት እዩ? ንማማ ነጊረያ። ከንብባ ሪኣትኒ ገለ ኣንቢበ ወዲአያ ገለስ ተዕለኒ ነይራስ ኣብ መንጎ የንብብ ስለ ዝነበርኩ ማማ ሓንሳብ እዚኣ ክውድኣ እናበልኩ ወዲአያ ሳምሃው። ወዲእክያ? እወ ወዲአያ። You know what? ሱሳይድ ገይራታ ካራክተር። ከምዚ ገይርዋ እቲ ደጋጠማ ነገር ኩሉ ዕሊለያ ኣብታ መጽሓፍ ዘሎ ትሕዝቶ። እንታይ ማለት እዩ? እንታይ? So silly ዓይነት። It's not silly። ብዙሕ ነገራት ሓሊፋ እንድያ on the way ግን ሓሪቐ ብጣዕሚ። Like ናይ ተስፋ ምቑራጽ ሳይን እዩ ሱሳይድ። I don't understand። ብጣዕሚ ተስፋ ዘቑርጹ ሞመንትስ ትሓልፍ ኢኻ። ኩላትና ደቂ ሰባት ንሕልፍ ኢና። ከበድቲ ዝኾኑ ግዜያት። Till the extent of ነብስኻ ምሕላፍ ግን ከም ጭካነ ኮይኑ እውን ይስምዓኒ ነብስኻ። ከምኡ ኢልካ ስለ ትሓስብ እዩ። ማለት ንዓኻ ድብሉ ብዙሓት ሰባት ኣለዉ፣ ስድራኻ ኸ? ብዙሕ ግዜ ከምኡ ዓይነት ሓሳባት ዝመላለሶም ሰባት እውን ክህልዉ ስለ ዝኽእሉ ኣለዉ መሊኦም። ተዓዘብትና ገለ ብጣዕሚ ብዙሕ ሰብ የጋጠሞ እዩ። ነብሰ ቅትለት ምፍጻም ፍርሂ እዩ፣ ትብዓት ኣይኮነን። ስለምንታይ ኢኻ ነብሰ ቅትለት ትፍጽም? ነቲ ዘጋጥመካ ብድሆ ክስዕሮ እየ፣ ክሰግሮ እየ ኢልካ ስለ ዘይትሓስብ እዩ፣ ስለ ትፈርህ። ግን ገጸ ባህሪ እያ። ካራክተር እያ ስቲል፣ እወ። እወ፣ ኖ፣ ኖ፣ ካብቲ ከጋጥም ዝኽእል ነገር ኢና ንሃንጻ፣ ግን ንምንታይ ከም ዝብለካ ዘለኹ ስለ ደደንገጸትኒ ስለ ዝተሰማዓኒ። ስቕ ዘይትብል፣ ላይክ፣ ምሓለፈ እኮ፣ ግዜ ዘየሕውዮ ነገር እኮ የለን። ስቕ ተትብል፣ ኣትሊስት ደቃ ኸኣ ነይሮም ኣምስኦም ተዘናግዐት። I don't know፣ እንድዒ ዋላ ናብ ገለ ደይትጠፍእ። ስቕ ተኢልካስ everything will pass ዓይነት ምሽ ኣሎ? ኖ፣ ክቐጽዖ እየ ኢላ ሓሲባ። እሱ እዩ እቲ ጸገም ሕጂ። ኣብታ ጽሕፍቲ እንድሕር ርኢኻ ክቐጽዖ እየ ጥራይ ትብል ነይራ። ክቐጽዖ እየ። I don't know፣ ንምንታይ እያ ከምኡ ደልያ? ከጣዕሰካ እየ እውን ኢላቶ እያ። ክጠዓስ ኢኻ ትብሎ ነይራ፣ ክቐጽዖ ኢላ ትሓስብ ነይራ። ንዕኡ ቀጺዐ፣ ነብሰይ ክቐጽዕ እየ። ህይወቱ እውን ተቐጺዑ እዩ። ተቐጺዑ እዩ፣ ተጸሊሉ እዩ። ግን ንምንታይ ኢለ ሽዑ ኪኖ ንሰብ ምቕጻዕ ንስኻ እውን ንህይወትካሲ ተድልዮም እያ ንደቃ፣ ዋላ ንህይወታ፣ ንፈተውታ፣ ንነብሳ እስከ ስቕ ተኢልካስ ሓንሳብ ሓንሳብ ዝሓልፉ ነገራት ምሽ ኣለዉ። Let it pass ገለ። ኤኒዌይ፣ ጽብቕቲ እያ ብጣዕሚ። ከምቲ ዘሕረቐትኪ ንዓይ፣ ኣነ ኸኣ ኣብ ፍቕሪ ወዲቐ ኣፍቂረያ። ምስኣ። ዓበድበድ ኢለላ። እንታይ ኣለኒ መስለኪ? ማለት ነጋንኖ ኮይኑ እቶም ተዓዘብቲ እውን ከም ምግናን ገለ ደይኮነ፣ ግን ስምዒተይ ክገልጽ ስለ ዘለኒ። በዓል ሓዳር ኢኻ? እወ። ኣይነግራን ኢና ምሽ ንሰበይትኻ? ኖ፣ ኖ፣ ሽዑ ኣይነበርኩን። ኣይተመርዓኻን ነይርካ? ኣይተመርዓኹን። ትነግራ እየ? ኣይተመርዓኹን ነይረ። ትፈልጥ እያ። ትፈልጥ እያ። ምስ ገጸ ባህርያት ብፍላይ ኣብ ዝትርጉመሉ እዋን ወይ ኣብ ዘንብበሉ እዋን ምሳታቶምሲ ኣብ ፍቕሪ ይወድቕ እየ። ማራ ዲኻ ትኣቱ ኾንካ ትጥሕል? እንድዒ። ኣብቲ ዛንታ? እንድዒ፣ ብጣዕሚ እዩ ዝምስጡኒ። ከም ሰባትሲ፣ እቶም ዘንብቦም ገጸ ባህርያት ከም ህልዋት እየ ዝቖጽሮም። ምስኦም ይደናገጽ። ዋላ ኣብቲ መእተዊሲ ከምኡ ኢለ ጽሒፈ ኣለኹ። እወ። ክሕጎሱ ከለዉ እሕጎስ፣ ክጉሂ ከለኹ እጉሂ፣ ገለ ገለ። ምናልባት ናብታ ካልኦት መጽሓፍ ንሰግር ንኸውን ኢና። ንሰግር ኢና፣ እወ። ተፈታዊት ትብል እኩብ ግጥምታት ናይ ሩስያዊ ዛንታታት ከኣ ኣላታ፣ እወ። ሕጂ ኣብኣ ኣተሓባባእ ትብል ዛንታ ኣላ። ኦኬ። እዛ ኣተሓባባእ ትብል ዛንታ፣ የጸልሉኒ እንድዮም። እቶም ካራክተራት? ናይ ሩስያ ደረስቲ። ትፈትዎም ኢኻ? ብጣዕሚ እዮም ንፉዓት። ንፉዓት እዮም ከኣ ማራ። እቲ ዋላ እቲ ሕብረተሰብ እንድዒ ምሳና ቅርበት ኣለዎ ድዩ ኮይኑ ገለ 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 ሲ ብጣዕሚ እዩ ደስ ዝብለኒ። ብጣዕሚ። እታ ኣተሓባባእ እንታይ እያ? ኣብ መንጎ ኣደን ኣብ መንጎ ጓልን ዝኸይድ ዛንታ እዩ። እቲ በዓል ቤት ብዙሕ ንፉዕ ኣይኮነን። ወይ ባህርያቱ ኸዓ ከምዚ እንታይ ዝበሃል ኣይኮነን። ሕጂ እሳ ምስ ጓላ እያ ትፃወት ዝበዝሐ ግዜ። ኦኬ። እቲ ሰብኣይ ክመፅእ ከሎ እንታይ ዘይከውን ስራሕ ትሰርሒ እዩ? ስለምንታይ ምስዛ ቆልዓ ኣተሓባባእ ገለ እያ ትፃወት? ኣብ ገዛ? ኣብ ገዛ። እወ። ሕጂ ኣጋጣሚ ኣይትሕመምኒ፣ ሓሚማ እታ ቆልዓ ትመውት። እታ ቤቢ? እወ። ሕጂ ምስ ሞተት፣ እቲ ዝመሰጠኒ ኣገባብ ኣገላልጻ እዩ። ኣገባብ ኣገላልጻ። እንታይ ኢልዎም? ክወስድዋ ከለዉ፣ ናብ ቀብሪ ክወስድዋ ከለዉ ሲ፣ እቶም ዝስዕብዋ ዝነበሩ ሰባት ሲ፣ ካብ ይኸዱ ነይሮም ምባል ሲ፣ ይጎዩ ነይሮም ምባል ይቐልል ኢሉ። ሕጂ የስተውዕለሉ እየ። ኣብ ገለ ቀብሪ ገለ ክትከይድ ከለኻሲ እንታይ እዩ፣ ስለምንታይ ኢና ንህወኽ ገርምኒ እዩ። ይህወኽ ኩሉ ሰብ ኣካይዳኻ ገለ ብታት ገለ ገለ ኬድካስ ስለምንታይ ኢኻ ትህወኽ? ሕጂ ስለ ትርበሽ ዶ? I don't know እንድዒ ንምንታይ እሞ። ሕጂ እንታይ ኢልዋ፣ ካብ ይኸዱ ነይሮም ምባልሲ ይጎዩ ነይሮም ምባል ይቐልል። ሕጂ እቲ ኣገባብ ኣገላልጻ እዩ። ሕጂ ልክዕ ይምስጠካ ከም ሰብ። ብጣዕሚ። ሕጂ እቶም ናይ ሩስያውያን ደረስቲ ጣዕሚ ጽባቐ ኣብኡ እዩ ዘሎ። I know። ብጣዕሚ እየ ዝፈትዎም፣ ብጣዕሚ እየ ዘፍቅሮም። No, they are legends ከኣ። ዝጽሕፍዎ ጽሑፋት ካበይ እዮም ኣምጺኦሞ ብጣዕሚ እዩ ዝገርመኒ። ስለዚ ዳርጋ እተን ክልተ መጽሓፍተይ፣ እተን ቀዳሞት ክልተ መጽሓፍተይ ናታቶም ስራሓት እዩ። እወ። ናይ ሩስያ ስራሕ። እወ። ድሕሪኡ ነበረት። ምናልባት ናይ ሚካኤል ለርመንቶቭ ትብል ኣላ። ናይ ዘመንና ሰብ እያ ትብል። ኦኬ። ሳብ ትርጉም ኣለኹም ድሕር ክውዳእ ክኢለ Coming soon። ትሕተም ትኸውን እያ። Hopefully ክንጽበ ኢና። ድሕሪኡ በዚአን እውን ጠጠው ኣይበልካ ናብ ናይ ስነ ልቦና ናይ ስነ ልቦና ከይድና። መጽሓፍቲ ከዓ ተጀሚሮም። ሕሰብ እሞ ክትህብትም። Think and Grow Rich። ናይ ናፖሊዮን ሂል። ናፖሊዮን ሂል። ከመይ ነይሩ ንስኻ ኣተረጓጉምኣ? ከመይ ተደሪኽካ ኢኻ ጽሒፍካያ? ላይክ ካብ ፊክሽን ጸኒሕካ ሽዑ ካብ ኖቨል ናብ ሳይኮሎጂ ከዓ መጺና። ናታ ከዓ ናይ ገዛ ርእሳ ዛንታ ኣለዋ። ኦኬ። ኣብ 2015 እየ ጀሚረያ እታ ተንተን እንታይ ዝበሃል ገይረ። እቲ ፍሬም ገለ ገለ ኣውፅኤስ፣ ትሕዝቶ ገለ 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 ኣውፅኤስ 6 ዓመት ወሲድላ ንክትውዳእ። Really? ብኸመይ 6 ዓመት ወሲድላ ከምዚ ድብለክ ደለኹ። ሕጂ ክሰርሕ ከለኹ እንተ ደኣ ከምዚ ሰልችኒ ዓይነት መጽሓፍቲ ከንብብ ኣለኒ። እወ፣ መለሳ ትደልየሉ ነቲ ሙድካ። እወ። ኣብዚ ኣርት ጋለሪ የካርዮም መጽሓፍ። ያ? እወ። ከይደ ናብኡ Think and Grow Rich ኣንቢበ። ሓንቲ ደስ ዝበለትኒ እንታይ ዝበሃል፣ ነቲ ሎሚ ክትገብሮ ዝግብኣካሲ ክሳብ ጽባሕ ኣይተሕድሮ ትብል ጥቕሲ ኣላ ኣብኣ። እወ። ሽዑ ላፕቶፐይ ኣብ ዝተወሰነ እዋን ስቕ ኢለ ይሓልፍ እየ። ዶኪመንትስ ይፍትሽ፣ ዳውንሎድ ዝገበርክዎም ነገራት ገለ ገለ። ኣጋጣሚ እዛ ሕሰብ እሞ ክትህብትም ኣብኡ ነይራ። ሓር ከፊተያ ተረኣኽዋ እተን ትሕዝቶ ጥራይ። ስለዚ ሎሚ ክገብሮ ዘለኒ ጽባሕ ከሕድሮ የብለይን ኢለ ጀሚረያ፣ ብኸምኣ ተወዲኣ ማለት እዩ። ሕሰብ እሞ ክትህብትም ከዓ ከምዚ ድብለኪ ደለኹ። መብዝሕትኡ ሰብ ይገርመኒ እዩ። ካብ ኣርእስታ ተበጊሱ ሲ ክፈርድ ይፍትን። ከመይ? ሓሲብካ ዶ ህብተም እዩ ገለ ብለካ። ወይለከይ፣ ሓሳባት እንዲዮም ናብ ግብሪ ዝቕየሩ። እወ፣ ጽቡቕ። እንታይ እየ ዝብል ኣነ፣ ስለምንታይ ኢኻ ክትሓስብ ዘድልየካ? እንታይ ዓይነት ሓሳብ ኢኻ ዘድልየካ? ኣብ መዓልቲ እንተዘይተጋግየ ሓደ ሰብ ልዕሊ 50,000 ሓሳባት ሓስብ። ዝጠቅምን ዘይጠቅምን። ሳይንስ ዝተረጋገጸ እዩ። ያ። ምናልባት ርግጽ ንምዃን ክንደይ እቲ ቁጽሪ ገለ ገለ ኢንተርኔት ገለ ሪሰርች እንድዩ ደሓን ምፍታሽ ጥራይ ርዱእ ዘድልዮ። ነገር እዩ። ንተዓዘብትና ከዓ ከምኡ ኢለ እግረ መገዶም እንታይ ዝበሃል ክገብርዎ ክእሉ እዮም። ካብዚ ተቐድሞ ሓሳብ ክንደይ ሓሳብ እዩ ኣብ ጥቕሚ ክውዕል ዝኽእል? ሓንቲ ስራሕ ትሰርሕ ኣለኺ። እዚኣ ስራሕ እዚኣ ናይ ሶሻል ሜድያ ስራሕ ገለ ትሰርሕ ኣለኺ። ኦኬ። እዚኣ ከመይ ኢላ እያ ጀሚራ? ድሕር ኢልና ብንእሽተይ ሓሳብ እያ ጀሚራ። እወ። ተነፊዕኪ ኸዓ ነዚኣ ናብ ዓብዪ ሃብቲ ከተዕብያ ትኽእል ማለት እዩ። ሕጂ ኣብቲ መቕድም ናይታ መጽሓፍ ኣላ። እወ። ሃብትስ እንታይ ማለት እዩ? ሃብቲ እንታይ ማለት እዩ? ገንዘብ ጥራይ ማለት ኣይኮነን። ያ። መጀመርታ ዝመጸካ ግን ናይ ዶላር ምልክት ወይ ናይ ናቕፋ ምልክት ገለ እዩ። ስታክ ገለ መለ። ሃብቲ ግን ከምኡ ማለት ኣይኮነን። ብዙሕ እዩ ዓይነቱ ሃብቲ። ሕጉስ ስድራ ክህልወካ ምኽኣል ሃብቲ እዩ። ንግሆ ተሲእካ ነታ ሽዑ ትበርቕ ፀሓይ ከተስተማቕራ ምኽኣል ሃብቲ እዩ። ነዛ ሕጂ ትዓርብ ዘላ ፀሓይ ከተስተማቕራ ምኽኣል ሙቐታ ሃብቲ እዩ። ትፈትዎ ኣዕሩኽቲ ክህልዉኻ ሃብቲ እዩ። ፍልጠት ክህልወካ ሃብቲ እዩ። ዝጸገሞም ሰባት ክትሕግዝ ምኽኣል ሃብቲ እዩ። ስለዚ ሃብቲ መግለጺ ኣይትረኽበሉን ኢኻ። ግን ሓንቲ ጽብቕቲ መግለጺ ግን ኣላታ። ኦኬ። ንሳ ኸኣ እንታይ እያ? ናይ ካልኦት መሰል ከይገሃስካ ዝደለኻዮ ክትገብር ናይ ምኽኣል ክእለት እዩ ሃብቲ። ኦኬ። ናይ ካልኦት መሰል ግን ክትግህስ የብልካን። ክትግህስ የብልካን። ንግሆ ተሲእኪ እስኺ እቲ ክትገብርዮ ትደሊ ነገር ክትገብሪ ምኽኣል ሃብታም ይገብረኪ ማለት እዩ። ብጥዕና ይኹን ብሓሳባት ብኹሉ። ብኹሉ። ብናጽነት። ብኹሉ። ዋላ ሓሙሽተ ኣዕኑድ ኣለዋ ህይወት። ህይወት ብኸምኡ እያ ትሰርሕ። ዝቖመት። እወ፣ ኦኬ። ሓሙሽተ ኣዕኑድ፣ ኣገደስቲ ኣዕኑድ ኣለዋ። መን መን እዮም? ኣእምራዊ ዓንዲ ኣሎ። ኦኬ። ፋይናንሳዊ ዓንዲ ኣሎ። ኦኬ። ንጥዕና ዝምልከት ኣሎ። መንፈሳዊ ዓንዲ ኣሎ። ዓንዲ ኸኣ ኣለዋ። ማሕበራዊ ዓንዲ ኸኣ ኣለዋ። ኦኬ። ሕጂ እዘን ኣዕኑድ እዚኣተን እንተ ደኣ ማዕረ ኮይነን፣ ኣብ ኩለን ጽቡቕ ትግስግስ እንድሕር ኣለኻ ኮንካ፣ እቲ ናትካ ደረጃ ህይወት ጽቡቕ ክኸውን ማለት እዩ። ሕጂ እዚኣቶም ኩሎም ሃብቲ እዮም። ፋይናንሳዊ ጥራይ ኣይኮነን። ኣይኮነን። መንፈሳዊ ሃብቲ ክህልወካ ከሎ፣ Yeah, sure. ጽቡቕ ናይ ምግባር፣ እቲ ሃይማኖታዊ እምነት ጥራይ ኣይኮነን። No, no. ጽቡቕ ክትገብር ሃይማኖታውን መንፈሳውን በበይኑ እዩ እኮ። ጽቡቕ ክትገብር ሰብኣውነትካ ክትክእል ክትዝክር። ኣለካ። ኣብ ውሽጥኻ ዘሎ ጽቡቕ ንሰባት ናይ ምክፋል፣ ንዝጸልመቶም ከተብርሃሎም ምኽኣል፣ ንዝመረሮም ነታ ህይወት ከመይ ጌርካ ኢኻ ከተመቅራ ዘለካ ከተረድኦም ምኽኣል እውን ካብዚ ዓቢ ሃብቲ እውን የለን። የለን። ስለዚ እዚ ኩሉ ንህይወት እንታይ ዝበሃል ይገብሮ? ሚልዮናት ገንዘብ ሃሊካ፣ ኣብ ቤትካ ፍቕሪ እንድሕር ዘይብልካ፣ ሃብታም ኢኻ ክንብል ንኽእል ዶ ንኸውን? ኣይንደፍርን፣ ኣነ ይደፍርኒ። ወይ ብኣእምሮ በሊሕ ኮንካ። እንድሕር ዘይኮንካ። እንድሕር ዘይኮንካ። ሃብታም ኢኻ ክንብል ንኽእል ዶ? ስለዚ መስርሕ እዩ ሃብቲ። መስርሕ እዩ፣ ኩሉ ተመላሊኡ ስለዚ ሕሰብ እሞ ክትህብትም ነዚ ኩሉ እያ ተጠቓልል። ኣብ ናይ ህይወት ድግስ ከመይ ጌርካ ኢኻ ንስኻ ሕጉስ ኮንካ ወይ ዕዱም ናይቲ ድግስ ክትከውን ትኽእል ምፍላጥ እዩ ሃብታም ምዃን ማለት እዩ። እያ። እምበር ገንዘብ ምህላው ጥራይ ማለት ኣይኮነን። ኣይኮነን። ብዙሓት ሰባት፣ ሓደ ሲ ንኻልኦት እውን እንታይ ዝበሃል ክኸውን ስለ ዘለዎ፣ እወ። ኣነ መጽሓፈይ፣ መጽሓፍ ምስ ሰራሕኩ፣ ከወዓውዕ ምጅማር በቶም ናተይ ኮንታክትስ እየ ዝጅምር። ንዖም ኢኻ ቅድም ቡክ ሎንች። ኣብ ቴሌፎን ደለዉ ሲ፣ እንታይ ኢሉ ጽሒፍለይ? መጀመርታ እስኻስ ሃብቲምካ ዲኻ? እንድሕር እስኻ ሃብቲምካ ኮንካ ሲ ክንመጽእ። ተደይ ኮይኑ? ክገዛ እየ። ተደይ ኮይኑ ግን ንስኻ ግዜ ኣይተባኽነሉ። ገለ ኢሉኒ። ኖ፣ ኖ፣ ከምኡ ማለት ኣይኮነን። ገንዘብ ማለት ጥራይ ኣይኮነን። ብልክዕ ከኣ እስኻ ኣብቲ ናትካ መረዳእታ እዩ፣ ከምዚ ንብሎ ዘለና። ተሲእኻ እንድሕር ድላየይ ክገብር ዝኽእል ኮይነሲ፣ ኣነ ሃብታም ኢለ እየ ዝሓስብ። ሃብታም ኢኻ፣ ተመስግነሉ ከኣ ነቲ ህይወትካ። ኣዎ። እወ። ነዚኦም ኩሎም ዝሓቖፈት እያ እታ መጽሓፍ። እቲ መረዳእታ እዩ። እቲ መረዳእታ እዩ። ማለተይሲ፣ ሃብታም እየ ክትበሃል ከለኻ እንታይ ማለት እዩ? ሓደ ሰብሲ፣ ሓደ እዋንሲ ኣብ ፌስቡክ ስእለይ ፖስት ገብር፣ ሓሳባተይ ፖስት ገብር፣ ደስ ስለ ዝበለኒ ክገብረሉ እንዲ። Yeah, sure. ምናልባት ከምኡ ክገብሩ ሰባት ኣይምዕድን እየ። ብኻልእ መለክዒታት ከይጥመት ማለት እዩ። ኦኬ። ኣጋጣሚ እዛ ሰዓት እዚኣ ነይራ ኣብ ኢደይ። ሽዑ። እወ። ኦኬ። እታ ስእሊ። ሕጂ እንታይ ኢሉ ኮመንት ጽሒፍለይ? ረኣይዎ እሞ እዚ ሕሰብ እሞ ክትብትብ ትብል መጽሓፍ ዝጸሓፈስ ናይ 10 ዶላር ካበይ ረኺቡ ዋላ እቲ ዋጋኡ እውን ገሪሙኒ። 10 ዶላር ዶ ትኸውን? ገርመኒ እዩ። 10 ዶላር ገለ ኢሉ ድሽ ገሪምኒ። ሓሲራ ማለቱ ድዩ? እወ፣ ማለት ናይ ክንደይ ዶላር እየ ክገብር ተጸቢኒ ኣይፈልጥን እየ። እቺ ስለምንታይ ንሱ ብኸምኣ ርእይዎ? ኣነ እታ ሰዓት ጥራይ ትንገረኒ። 4:20 ትብል ኣላ፣ ወዲኤ ኣለኹ። ናተይ መረዳእታ እዩ። ምናልባት ንሱ ኸኣ ብኻልእ መረዳእታ ጠሚትዎ። ሮሌክስ ሰዓት ድዩ ክገብር ደልዩ? ሮሌክስ ዘይገበረ እዩ፣ ሴኮ ድዩ በቃ፣ I know። ክገብር ደልዩ? ኣይፈልጥን እየ። ግን መሰሉ እዩ ድላዩ እወ። ክዛረብ። መሰሉ ሕጂ እዩ። ከመይ ጌርካ ኢኻ ትትርጉሞ? ሃብታም እየ እየን ኣይኮንኩን ክትብልሲ፣ እወ። ብኸመይ መግለጺኻ ጌርካ እንታይ? ኢኻ መዐቀኒኻ? ትትርጉሞ? ኣብ ነፍሲ ወከፍ ወርሒሲ ካብ ደሞዘይ ምስ ነብሰይ ዝኣተኽዎ ቃል ኣሎ። ካብ ደሞዘይስ መጽሓፍ እገዝእ። ኣብ ነፍሲ ወከፍ ወርሓዊ ደሞዝካ? ወርሓዊ ደሞዝ። ክንደይ መፅሓፍቲ ኣለዉኻ ሕጂ? ክትርእዮ ትኽእል ኢኻ። እቶም ሸልፍ ይኣኽሉኻ እዮም? ኣኺሎምኻ ሸልፍ? እወ። ኖ፣ ኖ፣ ከምዚ ተጣቢበሉ ባዕለይ ኣብ ገለ ኣብዚ ናይ ቴሌቪዥን እንዳወሰኽካ ንላዕሊ ደርቢ። ኣብቲ ላዕሊ። ደርቢ እንዳወሰኽካ ሸልፍ። ተቐምጦ። ሕጂ ሃብተይ እሶም እዮም፣ እቶም መፅሓፍቲ እዮም። ኦኬ። ምኽንያቱ ሲ ኣብ ፀቕጢ ዝስምዓኒ እዋን ያ። ዝኾነ ካብተን መፅሓፍቲ ኣውሪደ ከንብብ እኽእል እየ። ያ። ስለዚ መድሃኒት እዮም ዋላ ንዓይ። እወ። ስለዚ ብኸምዚ ዓይነት መለክዒታት እውን እንተርኢኻዮ እንተርኢኻዮ። ፅቡቕ እዩ። ሕጂ እንታይ ርዳእኒ ኣሎ፣ ካብ ሰብ ናብ ሰብ እቲ መግለፂታትና ስለ ዝፈላለየ እዩ። እቲ መዐቀኒታትና ናይቲ ንሕና ንህቦ መግለፂ ነቲ ሃብቲ ይኹን ነቲ ሴኩሪቲ፣ I don't know፣ እንድዒ። ንዕኡታት ዝኾን መግለፂ ስለ ድፈላለ እዩ። እምበር ኩላትናስ እሱ እዩ እኮ ዋላ ምስ ሰባት ዘየሰማምዓና ነገር እውን እኮ እሱ እዩ። ያ። ዋላ ኣብ ውልቃዊ ህይወትካ፣ ኣብ ሓዳርካ ንበሎ፣ ኣብ ፍቕራዊ ዝምድናኻ ንበሎ፣ ኣብ ማሕበራዊ ዝምድናኻ ንበሎ፣ ያ። ምስ ሰባት ዘየሰማምዓና፣ እቶም ካልኦት ሰባት ከምቲ ናተይ ኣመለኻኽታ ክህልዎ ኣለዎ ኢልና ስለ ንሓስብ እዩ። ያ። እሞ ከምኡ እንድሕር ኮይኑ ኣምላኽ ንምንታይ ክልተ ሰባት ይፈጥር? ናይ ሓሳባት ፍልልይሲ ክነኽብር ኣለና። መቐረት እውን እኮ ክህልዎ ኣለዎ። ህይወት መቐረት ዘለዋ እኮ ፍሉይነት ስለ ዘለዎ እኮ እዩ። ናይ ብሓቂ። ብዙሕነት፣ ዳይቨርሲቲ ዲና ንብሎ ብእንግሊዝ። ብዙሕነት እንድሕር ኣሎ፣ ፍሉይነት፣ ኣብኡ እዩ እቲ ፍሉይነት፣ መቐረት ዘሎ። ብዙሕነት። እወ። እምበር ኩሉ ሰብ ከምቲ ኣነ ዝደልዮ፣ ከምቲ ኣነ ድሓስቦ እንድሕር ድሓስብ ኮይኑ፣ ብልክዕሲ ህይወትሲ ተሐጉስ ዶ ምኾነት? ኣይ። ስለዚ ነቲ ዘለኪ ናይ ኣተሓሳስባ እንታይ ዝበሃል ከኽብረልኪ ኣለና ኣነ። ያ። ኣነ ናተይ ኣተሓሳስባ ኣለኒ፣ ናትካ ኣተሓሳስባ ኣሎ። ስለዚ ነዚ ናትና ክልቴና ኣተሓሳስባ ብኸመይ ጌርና ኢና ሓባራዊ ዝኾነ ኣነባብራ ክንነብረሉ ንኽእል፣ ብሰላም ክንነብር ንኽእል? ንስኺ ኖ፣ ኖ፣ እዚ ከምዚ እዩ እንተ ደኣ ኢልክኒ፣ ሓደ ኸኣ ከምዚ እዩ እንተ ደኣ ኢሉ፣ ኣብኡ እዩ። ሰባት በመለኻኽታ ይፈላለዩ እዮም። ግዴታ እዩ። ሓንቲ ቢኬር እንድሕር ርኢኽያ ሲ ፍርቂ ማይ ደላታ? ማይ ዘላታ እንድሕር ርኢኽስ፣ ፍርቃ ጎደሎ እያ ክብል ይኽእል እዩ እቲ ሓደ ሰብ። ኖ፣ ኖ፣ ዋ፣ እዚኣ ፍርቃ ምልእቲ እያ ክብል ይኽእል። ኣብ ኣመለኻኽታና እዩ። ኣብ ኣመለኻኽታና እዩ። እታ ቢኬር ግን ንሳ እያ፣ እታ ማይ ከኣ ንሳ እያ። ንሕና ንህቦ መግለጺታት እዮም ዝፈላለዩ። እወ። ጽቡቕ። ስለዚ እዚ ከምዚ ዓይነት ኣመለኻኽታ ኣብ ሃብቲ ዘለና ኣመለኻኽታ እውን ንሱ እዩ። ኣብ መወዳእታ ገሊኦም እውን እኮ ሃብታማት ከሎ ብኹሉ፣ ብጥዕና፣ ብፍልጠት፣ ብዕሩኽ፣ ብማሕበራዊ ነገራት፣ ገለ፣ ገለ፣ ገለ ሃብታማት ከለዉ ዘይፈልጡ ሰባት ኣለዉ። ሃብታማት ምዃኖም ዘይፈልጡ? ዘይፈልጡ ኣለዉ። ዋላ ኢቭን ብገንዘብ እውን ሃብታማት ከለዉ ሲ ገና ክውስኹ ይደልዩ። ዝሓስቡ ብዙሓት ኣየስተማቕርዎን ወይ? ኣለዉ፣ ኣይተስተማቕርዎን ማለት እዩ። ስለዚ ጥበበኛታት ክንከውን ክንክእል ኣለና። ኩላትና። ኩላትና። በታ ዘላትካ ሲ ያ። ከመይ ጌርካ ኢኻ ንስኻ ሕጉስ ክትከውን ትኽእል? ያ። እሳ እያ። ካብዞም ኩለን ደፍረኻየን ናይ ትርጉም መጽሓፍቲ ይኹና ካልኦት፣ እታ the most ትፈትዋ ኣየነይቲ እያ? እንድዒ፣ ከምዚ ከም ውላደይ ገለ እየ ዝርእዮም መጽሓፍተይ። እቶም ትርጉሞም መጽሓፍቲ ሲ ያ። ከም ውላደይ ይርእዮም። ኣብ ውላድካ ኸኣ የማናይን ጸጋማይን ዓይንኻ ክትመርጽ እውን ኣይትኽእልን ኢኻ። ምናልባት ኣርባዕተ እየን፣ ኣተሓሳስባኻ ብምልዋጥ ህይወትካ ለውጥ። እታ ራብዐይቲ እያ። ክትመርጽ እውን የጸግመካ እዩ። ከም ውላድካ ስለ ዝኾኑ፣ እዚ ክትብል ትኽእል፣ እዚ ክትብል ትኽእል፣ እዚ ክትብል። ኣብ ዝተወሰነ እዋን የንብቦም እየ ንባዕለይ። ከም ብሓድሽ። መጽሓፍተይ ስ ተንብቦም። ሽዑ ጉድለትካ ከኣ ትርኢ። ኣታ እዚኣስ ከምዚኣ ኢለያ ተዝኸውን ገለ ትብል። እዚኣ ከምዚኣ ኢለያ ተዝኸውን ከምዚኣ ምሓሸት ዶ ትብል። ኢልካ ትሓስብ። እቲ ብልክዕ ግን ከምዚ ድብለኪ ዘለኹ ክትመርጽ እውን ኣይትኽእልን ኢኻ። ያ። ኣብዚኣ ሓንቲ ዝፈተኽዋ ነገር እንታይ ኣላ ናትካ ሚኪ፣ ንናትካ መጽሓፍትን ናይ ካልኦት መጽሓፍትን ብኣፕ ኣዳሊኻ ብኣፕሊኬሽን ናይ ምድላው ናይ ምዝርጋሕ ፕሮግራም እውን ጀሚርካ ነይርካ። ናትካን ናይ ካልኦት ሰባት ደረስትን ማለት እዩ ወይ ተርጎምትን ማለት እዩ። ሕጂ ናይዚኣ ሓሳባት እንታይ ፈተያ ማለት ብኣፕሊኬሽን ከተዳልዎ፣ ኦፍ ኮርስ ሕጂ ንስኻ ኣብቲ ናይ ምትርጓም ወይ ናይ ምጽሓፍ ዓውዲ ስለ ዘለኻ ሶርስካ ንሶም እዮም። ካልእ ሶርስ ዘለዎ ሰብ ከኣ ካልእ ዓይነት ሚንስ ተጠቂሙስ ንዕኦም ብኣፕ ከተዳልዎም ግን ናይ ፕሮግራሚንግ ናይ ኮዲን ክእለት እውን ደድልየካ ኮይኑ ይስምዓና ሓቀይ። ባዕልኻ ኢኻ ከኣ ተዳልዎም። ሆቢ ጸኒሕካ ድዩ ናይ ፕሮግራሚንግ ወይ ኣፕ ናይ ዲቨሎፕ ናይ ምግባር ወይ ገለ ዋላስ? ሕጂ ኩሉ ግዜ ኣብ ውሽጥኻ ትሓስቦ ሓሳብ ኣሎ። እወ። ሕጂ ኣብ 2008 ናብ EIT ማይ ነፍሒ ምስ ኣተኹ ኮምፒውተር ኢንጂነሪንግ ከጽንዕ ድልየት ነይርኒ። ምሽ? እወ። ኣጋጣሚ ኮይኑ ኣይተፈቕደን። ምክንያቱ በብቲ ኣብ ቴክኒካል ስኩል ዝነበርናዮ ዓውዲ። ዓውዲ ብኡ ክንከይድ ናይ መንግስቲ ውሳነ ስለ ዝነበረ ብኡ ከይድና። ግን ድሓር ይሓስብ ነይረ ኩሉ ግዜ ምስ ቴክኖሎጂ ከዓ እንታይ ዝበሃል ኣለኒ፣ ከምዚ ዝምባለ ትፈትዎ ኢኻ? ዝምባለ ኣለኒ፣ ይምስጠኒ እዩ ዝኾነ ነገር ሲ ክሰርሖ ኣለኒ፣ ከብሎ ኣለኒ፣ ገለ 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 ገለ። ሕጂ ብኸምኡ ዝጀመረ እዩ። ሕጂ ቅድሚ እዚ ነዚ ሓሳብ እዚ ምጅማረይ ታሪክ ብረታዊ ገድሊ ህዝቢ ኤርትራ ትብል ኣፕ ኣላትኒ። እወላ። ዝሰራሕክዋ ኣፕ እያ። እንታይ እያ እሳ ከዓ፣ ነተን ኣገደስቲ ፍጻሜታት ካብቲ 61 ክሳብ 91 ዝነበራ ኣብ ኣኼባታት እተን ዝተኻየዳ ውግኣት፣ ኣብ ልዕሊ ህዝቢ ኤርትራ ዝተፈጸመ ግፍዒ ክንበብ ዘለዎ መጽሓፍቲ። መጽሓፍቲ። እዚአን ኣርባዕተ ዝሓዘት ኣፕሊኬሽን ኣዳልየ ማለት እዩ። ሕጂ እንታይ ነይሩ እቲ ሓሳበይ፣ ከምዚ እቲ ዝምባለ ስለ ዝነበረኒ እምበር ንዓይ ከዓ መወከሲ ክጥዕመኒ፣ ኣብ ታሪክ ከዓ ስለ ዝግደስ መወከሲ ክጥዕመኒ፣ ካብ ገለ ተብልሲ ጥውቕ ኣቢልካ ኣኼባታት ተይልካስ ውሕዳት እየን እተን ኣኼባታት፣ ኩናት ተይልካ ብዕለት ክንድዚ ከምዚ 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 ነይሩ፣ ግፍዕ ተይልካ ገለ ከምኡ። ንዓኻ ኢልካ ኢኻ ሰሪሕካያ? ንዓይ ኢለ እየ ሰሪሐ። ንውልቅኻ? እወ። ድሕሪኡ ብውሽጢ ውሽጢ ፈተውተይ ገለመታት ገለ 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 ተዘርጊሓ ብኸምኣ ከይዳ ማለት እዩ። ድሕሪኡ ኣብ 17 ነተን ኩለን ኣብ ጋዜጣ ዝፅሕፈን ዝነበርኩ ዓንቀፃት እጉህ እምበር ተስፋ ኣይቆርፅን ትብል መፅሓፍ ነይራትኒ። ንዓ ኣኪበ፣ እኩባት ፅሑፋት እየን ኣኪበ ማሕተም ከብላ ክሓስብ ከለኹ ወፅያ ብገለ ሞሊቓ። ብሶፍት ኮፒስ ወፅያ ማለት እዩ። ሶፍት ኮፒ ወፅያ ብውሽጢ ውሽጢ ተዘርጊሓ። ድሕሪኡ ንዓኣ እውን ብመልክዕ ኣፕ ገይረስ ድሓን ሰብ ጠቕመላ ገለ ኢለ ኣዳልያ ማለት እዩ። ድሕሪኡ 2019 ኮቪድ ገለ ምስ መፀ ንኮቪድ ዝምልከት ሓንቲ ኣፕሊኬሽን እውን ሰሪሐ ነይረ። ብውሽጢ ውሽጢ እዘን ኣፕሊኬሽናት እዚኣተን እውን ተዘርጊሐን። ተዘርጊሐን። ድሕሪኡ ኣብ ኣተሓሳስባኻ ለውጢ ተምፅእ ኢኻ ምስ ግዜ። እቲ ናትካ ዋኒን ወይ ቢዝነስ ከምዚ ድብለክ ዘለኹ መፅሓፍ ምትርጓም፣ መፅሓፍ ምሕታም ዋኒን እዩ። ዋኒን እንድሕር ኮይኑ ከዓ ብኸመይ ብዝቐለለ መንገዲ ክረኽብዎ ኣለዎ ኣንበብትኻ ከዓ ትሓስብ ማለት እዩ። ሕጂ ብዋጋ ከዓ እቲ ይሓስር። ስለዚ መፅሓፍተይ ብመልክዕ ኣፕ ክዝርግሖም ኣለኒ ኢለ ሓሲበ። ስለዚ እተን ክልተ ቀዳሞት ኣና ካረኒናን ተፈታዊትን ዋላ ተሓሰብ እሞ ክትህብትም እውን ተዳልየን እየን። ግን እሳ ኣይተዘርግሐትን። እተን ክልተ ቀዳሞት ግን ኣብዚ ዝሓለፈ ፌስቲቫል ናይ ኤክስፖ ክዝርግሐን ፈቲነ ነይረ ማለት እዩ። ሕጂ እንታይ እዩ እቲ ዕላማ እንድሕር ኢልና፣ ሓደ ኣንበብቲ ክትፈጥር ኣለካ። ብዙሕ ግዜ ንዛረብ ኢና፣ ኣንበብቲ የለውን ገለ ንብል ኢና። ግን ኣንበብቲ ክትፈጥሮም እዩ ዘለካ። ከመይ ጌርካ ኢኻ ትፈጥሮም ኣንበብቲ? ወይ ነቲ ናይ ምንባብ ባህሊ? ዝንበብ፣ ከንብብዎ ዝብህጉ መፅሓፍ ትቕርበሎም። ናይ ፀሓፍቲ ሆምወርክ እያ እዚኣ። ዝጠቕሞም ማለት እዩ። ማለተይሲ መፅሓፈይ እንድሕር ኣንቢብክያስ፣ ሓንቲ መፅሓፍ ከተንብቢ ትኽእል ኢኺ ወይ ተለቂሕኪ ከተንብቢ ትኽእል ኢኺ። ፅባሕ ንጎ ዋላ ብገለ እንዳሓለፍኪ ከለኺ፣ ኣምኪኤል ኣዳም ካልኣይቲ መፅሓፍ ኣሕቲሙ ኣሎ ተይልኪ፣ እታ ቀዳመይቲ ዘንበብክያ መፅሓፈይሲ ክትትንክፈኪ እያ። ኣብታ ቀዳመይቲ መፅሓፈይ ንዓኺ ንምምሳጥ እንድሕር ደኺመ ግን ኣይተብልን እያ ማለት እዩ። ስለዚ ከምኡ ኢለ ስለ ዝሓሰብኩ በቶም መፅሓፍቲ እየ ጀሚረ። ኣብዚ ፌስቲቫል እውን ብዙሓት ደረስቲ እውን ሓሲበዮም፣ ሓቲተዮም እየ። ከምዚ ሓሳብ ኣሎ እሞ እንታይ ይመስለኩም ገለ ኢለዮም። ክሳብ ሕጂ ኮንታክት ዝገበረኒ ሰብ የለን። መፅሓፍተይ ግን ብኸምኡ ኣዳልዮም እየ። ማዕረ ማዕሪኡ ከዓ መፅሓፍቲ ኤርትራውያን ዝብል ኣፕሊኬሽን ከዓ ደቨሎፕ ገይረ። እንታይ እቲ መፅሓፍቲ ኤርትራውያን ዝብል፣ ዝኾነ መፅሓፍ መፅሓፉ ክወዓወዓሉ ዝደሊ ሰብ እታ ካቨርን እታ ትሕዝቶን ቴሌፎኑን ይበኒ። ኣብታ ኣፕሊኬሽን ትፅዓን፣ ብነፃ እያ ትዝርጋሕ። ስለዚ እቲ ብዙሕ ኤርትራውስ ኣብ ኢዱስ እታ ኣፕሊኬሽን፣ እተን መፅሓፍቲ ናተን ሳማሪ ርእዩ ኣሎ። ስለዚ ናተን ሳማሪ ርእዩ እንድሕር ዘገድሶ ኮይኑ ክገዝእ እዩ። ከም መወዓውዒ ከዓ እዛ መጽሓፍቲ ኤርትራውያን ትብል ከኣ ኣላ ማለት እዩ። ማዕረ ማዕሪኡ ናይ ቋንቋ እንግሊዝ መምሃሪ ኣፕሊኬሽን፣ ንትሽዓቲኤን ብሄራት ዘድሊ ማለት እዩ። ኣዳል ናይ ቋንቋታት መምሃሪ ኣፕሊኬሽን ዝብል። ብኩሉ ቋንቋታት? እወ፣ ትሽዓቲኤን ቋንቋታት። ሕጂ እንታይ እቲ ሓሳበይ ነይሩ፣ እንግሊዝ እንድሕር ፈሊጥካስ፣ እቲ ካልእ ቋንቋታት ናይ ትግርኛ፣ ናይ ኤርትራስ ብመንገዲ ናይ እንግሊሽ ጌርካ፣ ኩሎም እቶም ቋንቋታት እንግሊዝ ይመሃሩ። ብመንገዲ እንግሊዝ ጌርካ ከኣ ነተን ካልኦት ቋንቋታት ናይ ኤርትራ ከኣ ትመሃረን ማለት እዩ። እዚኣ ቁሩብ ሰጒማ ኣላ፣ ዳርጋ 50 ሚእታዊት ገለ ከይዳ ኣላ። እንተ ነፊዐ ትውዳእ ትኸውን እያ ኣብዚ ቀረባ እዋን። ኣዳል መምሃሪ ቋንቋ እያ ትብል። ማዕረ ማዕሪኡ ከምዚ ናይ ፉል ኣፕሊኬሽን ብዛዕባ ፉል ጥዕናዊ ትሕዝትኡ ገለ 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 እውን ከም ሓሳብ ነይሩ ዘዳለኽዎ ማለት እዩ። ሕጂ እዚኣቶም ኩሎም እንታይ እዮም ዝጠቕሙ እንተ ደኣ ኢልና፣ ነቲ ኣንባቢሲ ምስ ንባብ ዘለዎ። ሕጂ ዋላ ኣብታ ናይ ፉል ኣፕሊኬሽን እውን ክንሪኣ እንድሕር ክኢልና፣ ናይ መጽሓፍቲ መቑሽሽ ትብል ኣሎ። መጽሓፍተይሲ ኣብኡ ኣለዋ። ሕጂ እቲ ሰብ ንዓኣ ጥራይ ደይኮነሲ ብዛዕባ እተን መጽሓፍተይ እውን ኣፍልጦ ከም ዝህልዎ። ስለዚ ኣብ ዝኾነ ቦታሲ ብዛዕባ መጽሓፍቲ ንዛረብ ማለት እዩ። ብዛዕባ መጽሓፍተይ ክንዛረብ ንኽእል ኢና፣ ናይ ካልኦት ሰባት ክኸውን ይኽእል እዩ። ክንዛረብ ንኽእል ኢና ማለት እዩ። ስለዚ እዚ ናይ ኣፕሊኬሽን ደቨሎፕመንት ከምኡ እዩ። ምኽንያቱ ሎሚ ሞባይል ኣብ ኢድ ነፍሲ ወከፍ ሰብ ኣላ። እዚኣ ኸኣ ክበጽሕ ይኽእል እዩ። ክትጥቀመላ ክንክእል ኣለና። ኣነ ግን እንታይ ፈትዮ ቀንዲ መሲልካ፣ ነቲ ሓሳባትካስ ብመልክዕ ኣፕ ከተምጽኦ ምኽኣል፣ እንኮላይ ናይ ፕሮግራሚንግ ክእለት የድሊ እዩ፣ ሓቀይ? ሰብ ኣይኮነን ዝሰርሖ፣ ባዕልኻ ኢኻ ትሰርሖ። ምናልባት The World is Flat ትብል ኣላ መጽሓፍ፣ ረኺብክያ ገለ እንተኾንኪ። እዛ The World is Flat እንታይ እያ ትብል? ሳላ ቴክኖሎጂ ኩሉ ሰብ ኣብ ማዕረ መወዳደሪ ባይታ በጺሑ እዩ፣ ብልቢ። ኣብ ዝኾነ ዓውዲ ኣነ ከምኡ እየ ድብል። ኣብ ዝኾነ ዓውዲ ግዜ ጥራይ ሃበኒ፣ ኢንተርነት ከኣ ይርከብ እምበር ኣብ ዝኾነ ዓውዲ ፕሮፌሽናል ክኸውን ይኽእል እየ። ግዜ ናይ ኢንተርነት ኣክሰስ ከኣ ሓይሊ ከኣ ቀሊል ኣይኮነን። እወ፣ እቲ ትደልዮ ብዙሓት መጽሓፍቲ ዳውንሎድ ዝገብሮም ኣነ ኣብ ኢንተርነት እዩ። ኣብ ሶሻል ሜድያ ብዙሕ ንፉዕ ኣይኮንኩን፣ ኣይጥቀምን እየ። ከምዚ ነቲ ናትካ ቢዝነስ፣ ነቲ ናተይ ናይ መጽሓፍቲ ቢዝነስ እንታይ ዝበሃል ንክገብር ተደይኮይኑ፣ ብዙሕ ግዜ ኣይጥፍእን እየ ኣብ እዚ ማሕበራዊ መራኸቢታት። ዝበዝሐ ግዜ ጎግል ዝጥቀም፣ ትራንስሌት ትገብር፣ መጽሓፍቲ ዳውንሎድ ትገብር፣ ነዚኣቶም ከመይ ጌርካ ኢኻ ትጥቀመሎም ከኣ ትፈልጥ ማለት እዩ። ሕጂ እንታይ ኢኻ ክገብር ዝሓስብ ኣብ መወዳእታ? ቴክኖሎጂ ተጠቒምካ ብዙሕ ነገር ክትገብር ትኽእል ኢኻ። ካብ ዝተፈላለየ ቋንቋታት ናብ ዝተፈላለየ ቋንቋታት ትራንስሌት ክትገብር ትኽእል ኢኻ። ብዓረብ ዝተጻሕፉ ዓረብ እንድሕር ዘይፈልጥ ኮይነ፣ ካብ ዓረብ ናብ እንግሊዝ ጎግል ትራንስሌት ገይረ ትራንስሌት ክገብር ይኽእል እየ። ካብ እንግሊዝ ናብ ትግርኛ ከምጽኦ ይኽእል እየ። ናይ ራሻ ትራንስሌተርስ ከምኡ። እዚ ናይ ትግርኛ ትራንስሌት ከምቲ ኩላትና ንፈልጦ ገና ኣይማዕበለን ኣሎ። ዋላ ክትገብር እንተፈተንካሲ ገና ኣይማዕበለን ኣሎ። ምክንያቱ ኣብቶም ካልኦት ቋንቋታት ግን ብጣዕሚ ድሕግዘካ። ስለዚ ናይ ቶልስቶይ ግድን ኣይኮንኩን ካብ እንግሊዝ ትራንስሌት ገብር። እንድሕር ሓንቲ መጽሓፍ ረኺበ ኣብ ጎግል ትራንስሌት ኣእትየ ናብ እንግሊዝ ትራንስሌት ገይረ ካብ እንግሊሽ ትራንስሌት ክገብር ይኽእል። እቶም ኣፕ ግን ባዕልኻ ኢኻ ትሰርሖም? እቶም ኣፕሊኬሽን ባዕለይ ይሰርሖም። ብኸመይ ኢኻ ትሰርሖም? ኣበይ ኢኻ ተማሂርካዮ? ኣብ ማይ ነፍሒ ፕሮግራሚንግ ዋላ በዓል ዳሕርኻ በዓል ከም ሆቢ ኣማዕቢልካዮ? እሱ እቲ ቤዚክ እዩ። ጃቫ ትመሃር፣ C+ ትመሃር፣ ገለ ትመሃር ኢኻ። ግን ኣነ ኩሉ ግዜ ዋላ ንኻልኦት እውን ጽቡቕ ተመክሮ መታን ክኸውን፣ ዝኾነ ትምህርቲ ክመሃር እንተደልየ ፕሮጀክት ቤዝድ እየ እቲ ናተይ ለርኒንግ። ንኣብነት መጽሓፍ ናብ ኣፕ ክቕይር እንተደልየ ኣብ ኢንተርኔት ከይደ ከመይ ገይረ ናይ ቡክ ኣፕሊኬሽን ክሰርሕ ዝደሊ ኣብ ዩቲዩብ You have to search. ሰርች ይገብር። ስለዚ ኩሉ እቲ ፕሮግራሚንግ ካብ A ክሳብ Z ምጽናዕ ኣየድልየኒ። እተን ነታ መጽሓፍ ናይ መጽሓፍ ኣፕሊኬሽን ከዳልወን ዘድልያኒ ፍልጠት እሰን ጥራይ ይወስድ። ኦኬ፣ ተረዲኤ። እሱ እዩ ሕጂ እቲ ረብሑ ናይ ኢንተርኔት። እቲ ረብሑ ናይ ኢንተርኔት። ሓንቲ ነገር ጥራይ እያ ተድልየካ። ሕጂ ሓንቲ ኳሊቲ ጥራይ እያ። እንታይ ተድልየካ? መራጺ ክትከውን ኣለካ። ሰሌክቲቭ ክትከውን ኣለካ። ካብ ጉዩ መዓል ክሳድ መሓዝ። ኣዎ። ሰሌክቲቭ ክትከውን ኣለካ። ማለትሲ ልክዕ ሕቶ እንተ ደኣ ሓቲትካዮ ኢንተርኔት ይምልሰልካ እዩ። ስለዚ ንእግረ መገድና ብፍላይ ነቶም ኣብ ኣብ ደገ ደለዉ ብዙሕ ናይ ብኢንተርነት ጌርካስ ብዙሕ ነገር ክትመሃር ትኽእል ኢኻ። ሶሻል ሚድያ ጥራይ ኣይኮነን ኢንተርነት። ናይ ዕላልን ናይ ወረን ጥራይ ኣይኮነን። ናይ ዕልል፣ ኣይነውሪ፣ ኣይንዘናጋዕ ማለት ኣይኮነን። ግን ኪንኡ ሓሊፍካሲ ምንጪ ናይ ኣታዊ ዓበይቲ ነገራት ክንገብረሎም ንኽእል ምንጪ ናይ ሓሳባት ክኸውን ይኽእል እዩ። ብዙሓት መጽሓፍቲ ክትፈልጥ ትኽእል ኢኻ። ቀሊል ነገር ኣይኮነን። ስለ ዝሓሰብካያ ከማን ድሮስ ነዘን ኩለን መጽሓፍቲ ብኣፕ ተሰሪሐን ስመጽኤን። ሕጂ በዚ ኣጋጣሚ ዋላ እውን ንዓይ እንታይ ትምህርቲ ኮይኑ ኣሎ ግድን ኣይኮነን ኣነ ፕሮግራመር ክኸውን ደለኒ፣ ዝደለኽዎ ነገር ናብ ኣፕ ቀይረ ወይ ናብ ጥዕመኒ ሚንስ ቀይረ ንክጥቀመሉ እቲ ፕላትፎርም ዓቢ ነገር እዩ። እንተነፊዕካ እውን ከምዚ ድብለክ ዘለኹ ባዕልኻ ትገብሮ፣ እንተዘይነፊዕካ ከዓ ሓገዝ ናይ ክኢላታት እውን ክትሓትት ትኽእል ኢኻ። እወ ኖ፣ ዋላ እውን እቲ ሲንታክስ እኮ ከተምፅኦ ትኽእል ኢኻ። ሲንታክስ እንታይ ጌርካ from the basics ግድን you have to code ማለት ኣይኮነን። ሲንታክስ ኣለዎ ደብለ ጌርካ ላይብራሪስ ኣኪብካ ከተምፅኦ ትኽእል ትኸውን። ብዙሕ ነገር ክግበር ይከኣል እዩ። ይከኣል ከም ምዃኑ እየ ድርዳእ ዘለኹ በዚ ኣጋጣሚ። ስለዚ ሲ በዚኣ ንብላ ዘለና ብዙሓት ፕሮግራመራት ፈጢርና ኣለና ማለት እዩ። ማለት እዩ እወ። ዋላ እውን በብኸምኡ ናብ ዝለዓለ ደረጃ ይብፃሕ እዩ። ቀሊል ቀሊል ነገር ከቢድ ይመስለና እዩ ከይኣተናዮ ከለና፣ ከይጀመርናዮ ከለና። ይከኣል እዩ ገለ ትብል ኢኻ። ምናልባት ኣብዚኣ ብዛዕባ ኢንተርነት ገለ ካብ ኣልዓልና ሓንቲ ኩሉ ግዜ ትመፀና ሓሳብ ኣላ። ናይ ኢሎን ማስክ ባዮግራፊ ገለ ገለ ኣንቢብኪ እንድሕር ኮንኪ፣ ኣብቲ መጀመርታ ዝጅምረሉ ዝነበረ እዋንሲ ሓንቲ ሕቶ ንነብሱ ሓቲትዋ። እንታይ ኢሉ? ኣብ ህይወት ደቂ ሰብሲ እቶም ኣገደስቲ ዓውድታት ዝበሃሉ ኣብ መጻእስ እንታይ ክኾኑ ይኽእሉ ኢሉ ሓቲቱ። ሰለስተ ነገራት ከዓ እንታይ ዝበሃል ረኺቡ ማለት እዩ። ርዲኣና ዶ? እቲ ቀዳማይ ስፔስ እዩ፣ ጠፈር እዩ። ጠፈር። እቲ ካልኣይ ኢንተርነት እዩ። ሳልሳይ ከዓ ተሓዳሲ ጸዓት ወይ ሪኒወብል ኤነርጂ እዩ። ኣብዚአን ሰለስቲአን ሕጂ ኢንቨስት ገይሩ እሱ ማለት እዩ። ርዲኣና ኣብ ስፔስ፣ ስፔስ ኤክስ ዝበሃል ኣለዎ። ስፔስ ኤክስ። ኣብ ኢንተርነት ሚንስ ኣለዎ። ኩሎም እዞም ናይ ሶሻል ሚድያ ገለመልታት ኣለውዎ። ኣብ ሪኒወብል ኤነርጂ ተስላ፣ ተስላ ኣለዎ። ኤሌክትሪክ ዝኸዳ መካይን ከዓ ምሂዙ ማለት እዩ። ስለዚ እዚ ልክዕ ሕቶ እንድሕር ክትሓትት ክኢልካ፣ ዓለም ሎሚ ወላ ሓንቲ እንታይ ዝበሃል የብላ። ንኩሉ ሰብ ማዕረ እዩ። ብማዕረ ክትጎይ ትኽእል ኢኻ ማለት እዩ። ዓባይ ትምህርቲ እያ ዋላ ንዓይ ሂብካኒ ኣለኻ፣ ትጥቀመላ ትኒኻ ሕጂ። ተዕቢለ ኣለኹ መስለኒ። ኖ፣ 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 ቀሊል መስል ነገራት ሲ ንኣሽቱ ነገራት ከም ዝጅመር ኢኻ ትነግረኒ ዘለኻ። ዓበይቲ ድመስሉ ሕልምታት፣ ዓበይቲ ድኾኑ ሓሳባታት ዋላ ብንኣሽቱ ነገራት እዮም ዓበይቲ ድበሃል ነገር እውን፣ ዓቢ ድበሃል ነገር እውን እኮ የለን። ኩሎም እኮ ድምር ውፅኢት እዮም። ዋላ ሰብ እንድሕር ርኢኻዮ ሲ ድምር ውፅኢት ናይቶም ዋህዮታት እዩ። ብዋህዮታት ድሕሪኡ ናብ ኦርጋን፣ ቲሹ፣ ገለ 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 እናበለ ይዓቢ ማለት እዩ። ተደሚሮም እዮም ከዓ ኩሉ ግዜ እንታይ ዝበሃል ዝኾኑ ነገራት ማለት እዩ። ናይ ብሓቂ። ሕጂ ዋላ እዚ ንዛረቦ ዘለና ቃላት ረእዮ፣ ፊደላት ኣለዉ። ድሕሪኡ ናብ ቃላት ይኸዱ፣ ቃላት ናብ ሙሉእ ሓሳብ፣ ሙሉእ ሓሳብ ከዓ ገለ እናበለ እዩ ዝዓቢ። ስለዚ ኣብ ዓለም እውን ዓቢ ዝበሃል ነገር የለን። እኩብ ወይ ድምር ናይ ንኣሽቱ ነገራት እዩ። ናይ ብሓቂ። ሕጂ ናበይ ከዓ ክንብል ደልየ ኣለኹ፣ እዚ ናይ ሞቲቬሽናል ቪድዮ ወይ ድማ ናይ መተባብዒ መነቃቕሕቲ ዛንታታት፣ ናይ ደረኽቲ ዝኾኑ ቪድዮታት ከዓ ተዳልዩ ኢኻ ብብዝሒ። መዓስ ኢኻ ጀሚርካዮም እዚ ኸ? ኪኖ ብመጽሓፍ፣ ካብ ስነ ልቦናዊ መጽሓፍ ምትርጓም ናብ ቪድዮ ክዳለዉ እውን ኣለዎም ኢሉ ዘሕሰበካ እንታይ እዩ? ምናልባት ብዝሒ ገለ እኳ ተበልና ዝተጋነነ ከይከውን። 23 ገለ እየን እተን ቪድዮታት። እኹል እንዲሞ። ኣብ 2020 ኮቪድ ኣብ ዝነበረሉ እዋን ምስቲ ዝነበረ ውሸባ ገለ ኣብ ገዛ ኮፍ ኢለ። ሕጂ እንታይ ኣለኒ፣ ሓድሽ ነገር ናይ ምፍታን ድሌት ኣለኒ። ኣብ ዝስልቸወኒ እዋን ገለ ሓድሽ ነገር ክፍትን ኣለኒ። ሽዑኡ እየ ማለት ሲ እቲ ስምዒትካ፣ እቲ ናይ ምስራሕ ድሌትካ፣ ኣብ ህይወት ከም ዘለኻ ገለ ገለ ዝስምዓካ ሲ ከምኡ እዩ። ሕጂ እዚ ፕሪመር ፕሮ ዝበሃል ነይርኒ፣ ገለ ገለ ጽዒነ ክመሃር ኣለኒ ገለ ኢለ ሓሲበ። ከምቲ ዝበልኩ ፕሮጀክት ቤዝድ ክኾነለይ ገለ ኢለ ሓሲበ። ሽዑ እዛ መጽሓፍ እዛ ጉህ እምበር ተስፋ ኣይቆርጽን እየ፣ ውሽጢ ውሽጢ ወፂኣ ገለ ምንታ ተዘርጊሓ ገለ ገለ ነይራ። ኦኬ፣ ነዚኣተንሲ ብኸመይ ናብ ከምዚ ክቕይሮ ኣለኒ? ሕጂ እዚ ኤርፎን ዘለዎ እዚ እንታይ ዝበሃል ነይርኒ፣ ብኸምኡ ገይረ እቲ ድምፂ መሊአዮ ንክመሃረሉ ኢለ እንታይ ዝበሃል ገይረ። ሰብ ብነፃ? እወ፣ ማለት ባዕለይሲ ንክመሃረሉ፣ ንዓይ ንመምሃሪ ኢለ እየ ሰሪሐ እየ እተን 23 ቪድዮ። ጽቡቓት ኣርእስታት እየን። ብዛዕባ ዓወት እንታይ ትመኽሩኒ፣ ጉህ እምበር ተስፋ ኣይቆርጽን እየ። ብዙሕ ኣንግል እየን ትንክፋ። ብዙሕ ነገራት ብዙሕ እየን ትንክፋ። ኣለወን። ተመሊሰን ከዓ ክሰምዐን ከለኹ ከዓ ንዓይ ከዓ ይድርኻኒ። ምሽ? ከምዚ ናተይ ስለ ዝኾነ ስራሕሲ ገለ ኢለ ኣየብሎን እየ። ክሰምዖ ከለኹስ ወይ ከንብቦ ከለኹስ ይነቓቓሕ ከዓ። ንሱ እዩ ኣድቫንቴጁ ናይ ሳይኮሎጂ። ስለዚ ጽቡቕ ግርም። ስለዚ እዚኣተን እንታይ ዝበሃል ገይረ እየን ኣለኹ። እዚአን ደሓን ብውሽጢ ውሽጢ ዝዘርግሓ። ድሕሪኡ ክላገጽ ክብል ኣብቲ ድሕሪት ምኽሪ እንተደሊኹምሲ ቴሌፎነይ ገለ ኣለኩም ደውሉ ገለ። ስቕ ኢለ ማዕረ ክንድኡ ዝርግሐ ዝህልዎ እውን ኣይመሰለንን። ድሕሪኡ ምስ ከደ፣ ምስ ከደ፣ ምስ ከደ ሰባት ይድውሉልካ፣ ቴክስት ይገብሩልካ፣ እንታይ ትመኽረና ብሉኻ ገለ። ናይ ካውንስሊንግ ስራሕ ጀሚርካ። እዋ። ሽዑ፣ ኦኬ፣ ደሓን። ስለዚ ሰባት ይሕገዙ ኣለዉ ማለት እዩ። ይሕገዙ ኣለዉ። ብቕዓት ኣለኒ ድዩ የብለይን ካልእ ሕቶ እዩ። ኣነ እውን ንነብሰይ ማዕረ ክንድኡ ናይ ካውንስሊንግ ገለመታት ኣለኒ ኢለ ሓሲብኒ። ግን ከምኡ ኢልካ ትሪኦ ሰባት፣ ቧ፣ ቪድዮኻ ርኢናዮ፣ ጽቡቕ ስራሕ፣ ከምዚ ኣጋጢምና እሞ ከምዚ እንተገርና፣ ገሊኦም እውን ከምዚ ዓብዪ ሰብ ገለ እዩ ዝመስሎም። ብዕድመ ማለት ድዩ? ዋላ በተሓሳስባ። ዓቢ እንዲኻ ማለት እዩ። ከምኡ ክብሉኒ ከለዉ ሲ ይግረም። ገና ገለ እየ ዝብል። ብዝኾነ እተን ኣበጋግሳ ናይተን ቪድዮ ከምዚ እዩ ነይሩ፣ ውሽጢ ውሽጢ፣ እወ። ከምዚ እየን ነይረን። ኣይቀጸልክወንን እውን ሽዑ። ስለምንታይ ኢኻ ዘይቀጸልካየን? እንድዒ፣ ኣብ ሓንጎለይ ኣለዋ፣ ኣብ ውሽጠይ ኣሎ። ምናልባት ሕጂ ግን ከምዚ ናይ ፖድካስት ገለ ምድላው ሓሳብ ገለ ከዓ ቀላቐለኒ ኣሎ። ከምኡ ጀሚርካ ኣለኻ። ንኸውን እዩ። ቀጽለን እስኪ። ተስፋ ገብር ሕጂ ከዓ ገለ ሓደ ኢንተረስቲንግ ዝኾነ ኣይድያ ይስእነለኒ ንኸውን ሰብ። ከምኡ። ሓንሳብ ሓንሳብ ንሕና ይጠቅም ኢልና ዘይንሓስቦ ነገር ነቲ ካልእ ብጻይና ጠቅም ኮይኑ ክጸንሕ ይኽእል ይኸውን እዩ። ኩሉ ግዜ እቲ ኣገዳሲ ነገር ኣብ ኣገዳሲ ቦትኡ ምሻሎ፣ right things with the right person at the right time ገለ ዝበሃል ነገር። ሕጂ ንሶም ዝሰርሑ ኮይኖም ዝስምዓኒ። ዋላ እውን ድሕግዙ ኮይኖም ዘይስምዓና ግዜያት ነገራት ኣሎ፣ ግን ይሕግዙ እዮም። እወ፣ ዝድርኸካ ሰብ ከዓ፣ ኣነ ከዓ እንታይ ኣለኒ፣ ዝድርኸኒ ሰብ ከዓ ድሊ ይመስለኒ። ያ። ስለዚ ክትድርኸኒ ትኽእል? ኣጆኻ፣ ኣጆኻ፣ ዝቐሊል ተሓጋጊዝካ ውጻእ እዩ። ኩሎም ተዓዘብትና ከዓ ኣለዉ ጎንና፣ ተስፋ ንገብር። ስለዚ ከምኡ ዓይነት እንታይ ዝበሃል ኣሎ? ጽቡቕ። እዛ ጉህ እምበር ተስፋ ኣይቆርጽን እየ ትብል መጽሓፍ ማርያ ጥዕምቲ። ዋላ እዘን ቪድዮታት ኩለን ተዘርጊሐን ነይረን እንዴ? ኣነ እውን ሰሚዐየን ነይረ እየ። ኣዝየን እየን ደስ ዝብላኒ። ናይ ሳይኮሎጂ ምሁር እዩ ሰብ የብላን እየን ገለ። ተማሂርካዮ ዲኻ ብሞያ ዋላ ብሆቢ ዝመጸ ነገር እዩ? ማራ ኢኻ ክስታይ ትኾነሉ ኢኻ ትኽእሎ ኢኻ ገለ? ኖ፣ ኖ፣ ንባብ እዩ። ምስጢር ናይ ኩሉ ነገር ንባብ እዩ። እንጂ ብዙሕ ንፉዕ ኣንባባይ እየ ገለ ተኢለ ከየጋግዮም ዋላ ነቶም ዝሰምዑ። ማለትሲ ክትስከፍሲ ባህርያዊ እዩ። እወ፣ ምክንያቱ ግድን። እቶም ንፉዓት ኣንበብቲ ዝበሃሉ ኣብ ሰሙን ሓንቲ መጽሓፍ ከንብቡ ኣለዎም። ኦኬ። ኣብ ዓመት 52 ሰሙን ኣሎ። 52 መጽሓፍቲ ከተንብብ ኣለካ ማለት እዩ። ኦኬ። ናብቲ ደረጃ እቲ ንክበጽሕ ድሌት ኣለኒ። ምክንያቱ ካብ ንባብ ብዙሕ ነገር ኢኻ ትኸስብ። ትኸስብ። ዋላ ካብቲ ኣብ ህይወተይ ተማሃርኮ ከባቢ 17 ዓመት ገለ ተማሂረ ሜካኒካል ኢንጂነር። ኣብ ውሑዳት ዓመታት መጽሓፍቲ ብዘንበብክዎ ዝተማሃርክዎ ይበዝሕ ንህይወትካ ኣነ ከብለካ። ከምኡ ማለተይ እቲ ኣየድልን እዩ ማለት ኣይኮነን። እሱ እዩ መሰረት ኮይኑካ ኮይኑ ስማዕኒ ንዓይ። እወ። ሕጂ እንድሕር ተንብብ ኮንካ ኸኣ፣ ዘንብብ ሰብ ዝሓስቦ ኣይስእንን እዩ፣ ዝዛረቦ ኸኣ ኣይውሕድን። ሕጂ ዋላ ዝኾነ ኣብ ናይ ጽልዋ ቦታ እንተሊኻ፣ ጋዜጠኛ ኹን፣ ናይ ማሕበራዊ መራኸቢታት ትነጥፍ ኩን፣ ክኢላ ኹን፣ ስነ ጥበባዊ ኹን፣ ዝኾነ ኣብ ናይ ጽልዋ ዓውዲ እንድሕር ሃሊኻ፣ ከም ሰብ ብሉጽ ኮንካ ንክትወጽእን ነቲ ሕብረተሰብ እውን ናብ ዝሓሸ መጻኢ ከተማዕብሎ፣ ከተማእዝኖ እንተ ደኣ ኮንካ፣ ንፉዕ ኣንባቢ ክትከውን ኣለካ። ስለዚ ብዓቕመይ እቶም ዘንብቦም መጽሓፍቲ ከኣ ንዓይ ከኣ ጸልዮምን እዮም። ሕጂ ብዙሕ ናይ ስነ ልቦና መጽሓፍቲ ምንባብ ንዓይ ከም ሰብ ሃኒጽኒ እዩ። ስለ ዝሃነጸኒ እዩ ከኣ ከምዚ ድብለኪ ኣብታ ሒደት ትሕንጥጣ ወይ ትጽሕፋሲ ገለ ንገለ ሰባት ብሓሳብ ዝሕግዞም ነገራት ዝህልወካ ማለት እዩ። እምበር ሕጂ ንፉዕ ኣንባቢ እየ ክብለኪ ይክእልን እየ። ምክንያቱ ከምዚ ድብለኪ ዘለኹ ናብ 52 መፅሓፍቲ ኣብ ዓመት ክትበፅሕ ኣለካ ንፉዕ ኣንባቢ እንተ ደኣ ክትከውን። እዋ። ኩሎም እዞም ዓበይቲ ኣንበብቲ። ብዓለም ደረጃ ህቡብነት ዘጥርዩ ንፉዓት ኣንበብቲ ኣንበብቲ እዮም። ሰሙናዊ ግድን ሓንቲ መፅሓፍ ናይ ምንባብ ልምድን ባህልን ኣለዎም ማለት እዩ። ሕጂ ነዚ ደረጃ እዚ ንክትበፅሖ ከዓ ኩሉ ግዜ መንፈዓት የድልየካ ማለት እዩ። እዋ፣ ሕጂ ዝያዳ እቶም ተንቦም መፅሓፍቲ ምናልባት እታ ቀዳመይቲ ናይ ፖድካስት ስርሐይ ብዛዕባ እዚ ከይገበርናዮ ኣይንተርፍን ንኸውን። Hopefully። ብዛዕባ ንባብ ከመይ ጌርካ ኢኻ ንፉዕ ኣንባቢ ክትከውን ትኽእል? ሕግታት ኣሎ። ቅልጡፍ ኣንባቢ ክትከውን ኣለካ። ከመይ ጌርካ ኢኻ ብቕልጡፍ ከተንብብ ዘለካ እውን ናቱ ኣገባባት ኣለዎ። ኦኬ። ሕጂ እቶም ሜላታት እዮም። ኩሉ ግዜ ከምዚ ኩሉ ግዜ ንብል ኢና፣ ኣበርቲዕካ ኣይትስራሕ፣ ብብልሒ ስራሕ ገለ ንብል ኢና። Don't work hard, work smart. Work smarter ገለ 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 ንብል ኢና። ሕጂ ከምኡ እዩ ከዓ ሚስጢራት ኣሎ። ነገርካ ከተንብብ ዋላ ንገዛ ርእሱ ሲ ኣብቲ ኣናብባኻ። ሕጂ ሓንቲ ካብቲ ኣገባባት ነገር ከም ኢድካ እንዳመልከትካ ኣብተን ምንባብ ዝያዳ ቅልጡፍ ይገብረካ ከተንብብ ከለኻ። መፅሓፍ እሞ ገንፅልያ፣ ኢድካ ኣክንዲ ስቕ ኢልካ ከምዚ ጌርክ ተንብብያ ሲ እታ ኢድኪ እንዳመልከትክ ከምዚ ጌርካ ከተንብብያ ከለኺ ዝያዳ ቅልጡፍ ገብረካ? ዝያዳ ትቕልጥፍ ኢኺ። ኣየድክመካን? ብጣዕሚ ኢኻ ትቕልጥፍ። ዓይንኻ ይቅልጥፍን ካብ ኢድካ? Come on። ዓይንኻ ቅልጥፍ። ሳይንቲፊክ ፕሩቭን ዝኾነ እንታይ ዝበሃል እዩ። ሕጂ ብግብሪ እውን ክትፍትን እዮ ትኽእል። ክፍትን እየ። ሕጂ እዚኣቶም ከምዚ ዓይነት ናይ ምንባብ ልምድን ባህልን ሃክስ ኣለዎ። እዮም ንዓይ ከምዚ ፈጢሮም ማለት እዩ። ብዙሓት ሰባት ከዓ፣ ብዙሓት ኣንበብቲ ዝኾኑ ሰባት ከዓ መብዝሕቶም ዋላ እቶም ሕተት እዮም ትፈልጥዮም ሰባት ሲ በላሕቲ እንድሕር ኮይኖም ሓደሽቲ ሓሳባት ናይ ምንጫው ክእለት ተልዮም ሲ ኣንበብቲ እዮም ማለት እዩ። ኦኬ። ስቕ ኢልካ ሲ ካብ Out of nowhere ኣይመፅን እዩ ነገራት። ኣይመፅን እዩ። እወ፣ ኣንበብቲ እዮም ማለት እዩ። ተንብቦ ከዓ ክትመርፅ ኣለካ፣ ምሽ ሓቂ? ወላስ ዝረኸብካዮ ክተንብብ እውን ኣይፅላእን እዩ? ከመይ ትብል? ሕጂ ግዜ ውሑድ እዩ ዘለና፣ ህይወት ሓፃር እያ። I know። ስለዚ እንታይ ኢኻ ከተንብብ ዘለካ? ክትመርፅ ኣለካ ዶ? ክትውስን ኣለካ። ክትውስን ኣለካ። ኣብ ምንታይ ኢኻ? ዋላ ካብኡ ናብኡ ልብ ወለዳዊ ስራሓት ዲኻ ከተንብብ ዘለካ? ዘይ ልብ ወለዳዊ? Non fiction። ንምንታይ ዕላማ ኢኻ ከተንብብ ዘለካ? እዚ እውን ክትፈልጥ ኣለካ። ሕጂ ተምሃራይ ናይ ኮሌጅ እንድሕር ኮንካ ወይ ኣብ ቤት ትምህርቲ ንዝለዓለ ትምህርቲ እንድሕር ትመላለስ ኣለኻ ኮንካ ሲ ምስ ትምህርትኻ ዝሕግዙ ትሕዝቶታት ኢኻ ክተንብብ ዘለካ። ነገር ዘለካ። ኣብ ዋኒን ወይ ኣብ ቢዝነስ እንድሕር ትነጥፍ ኮንካ ምስኡ ዝኸይድ ነገር ክኸይድ ኣለዎ። ክትብል ዘለካ፣ እወ። ኣብ ማሕበራዊ መራኸቢታት እንድሕር ትኸይድ ኣለኻ ኮንካ ብዛዕባ ማሕበራዊ መራኸቢታት ዘገድሱኻ ነገራት ኢኻ ክትብል ዘለካ። መንገዲ ኢኻ እንታይ ዝበሃል ክትከውን ዘለካ ከተንብብ ኣለካ ማለት እዩ። ስለዚ እሱ ወሳኒ እዩ። ክንውስን ስለና። እወ። ኣብቲ ዝወሰንናዮ ሽዑ ሞር እንዳንበብና ዲግ እናገበርና ንኸይድ። ብልክዕ። እዚ ኣብ ትሕቲ እቲ ዓብዪ ኣገዳስነት ናይ ንባብ ኮይና ኢና ንዛረብ ዘለና። እወ። ክንጠቕሶ ኣለና ድዩ ኣገዳስነት ናይ ንባብ? እንታይ ናይ ንባብ ኣገዳስነት? ንኣብነት ሕጂ ሓንቲ ሙቪ ተሰሪሓ ኣላ ብሓንቲ ርእስቲ። ንኣብነት ላይክ ፊክሽን ይኹን ዶኪመንተሪ ይኹን ዝተፈላለየ ትሕዝቶ ይሃልዎ ሙቪ ተሰሪሓ ኣላ። ብመፅሓፍ ከዓ ተፃሒፋ ኣላ። ብመልክዕ ዋላ ብባዮግራፊ ትኹን ብኖቨል ትኹን ብደስ ዝበላ ከዓ ተፃሒፋ ኣላ። ልክዕ ንሳ ትሕዝቶ ማለት እዩ። እንታይ ይፍልለየን? ኣየናይ ይበልፅ? ስለምንታይ እዩ ንባብ ኣገዳሲ ክፋል ናይ ህይወትና እዩ ንብሎ? ብልክዕ እንታይ እዩ ትስርሑ ብርእስና? ኖ፣ ሕጂ እንታይ እዩ እቲ ሕጂ ብዙሓት ሚንስ ኣለውና ምሽ? ብዙሓት ኢንፎርሜሽን ክንረክብ ተደሊና ብብዙሕ ሚንስ ንረክብ ኢና። ብድስማዕ ንረክብ ኢና፣ ብድረአ ንረክብ ኢና፣ ብድንበብ ከዓ ንብል ኣለና። ሕጂ ፍሉይነት ናይቱ ብምንባብ ንረኽቦ ኢንፎርሜሽን እንታይ እዩ? ሕጂ ኣነ ከም ናተይ መለክዒ፣ ናተይ ኣረኣእያ። ኦኬ። ንባብ ንዓይሲ ዝያዳ መፅሓፍ ዋላ ካብ ብኢቡክ ከንብብ እውን ብኤሌክትሮኒካዊ መፅሓፍ ካብ ምንባብ ብሃርድ ኮፒ ወይ ብወረቐት ብመፅሓፍ። ብወረቐት ብመፅሓፍ ከንብብ ደስ ይብለኒ። ስለምንታይ? እቲ ሽትኡ፣ እቲ ኣተሓሕዝኡ፣ ድሓር ከዓ ብኡ ከዓ ስለ ዝዓበኹ ክኸውን ይኽእል እዩ። You feel more attached፣ እወ። እወ። ሕጂ ካብኡ ሓበሬታ ክረክብ ከለኹ ዝያዳ ኣብ ሞባይለይ፣ ኣብ ታብሌተይ፣ ኣብ ላፕቶፐይ ኣለኒ መፅሓፍቲ፣ ግን ዝያዳ መቐረት ይፈጥረለይ እቲ ካብቲ ዝረኽቦ ሓሳብ ማለት እዩ። ሕጂ ናትካ ኣማራፂታት እዩ። ኣማራጭታት እዮም። ብድምፂ ዝተመልአ ኦድዮ ቡክስ እውን እኮ ሰሚዐ። ብድምፂ ዝተመልአ ኣለዎ። ዋላ በዞም ንብሎም ዘለና ኢቡክ እውን ብቪድዮታት እውን ኣለዉ መሊኦም። ትሰምዕ ኢኻ። ትሰምዕ ኢኻ። ሰማሪ ናይ መፅሓፍቲ እውን ተንብብ ኢኻ። ተንብብ ኢኻ። ግን ከምዚ ዝብለኪ፣ ንዓኻ ዝምችኣካስ እንታይ እዩ? ብዛዕባ ዝምችኣካ ምምራፅ እዩ። ዝምችኣካ። ሕጂ ሓደ እዋን ሲ፣ እንታይ እዩ? ኣብ ፌስቡክ ሓደ ሰብ ኮመንት ፅሒፍለይ። ማለት እቲ ዝፀሓፈለይ ነቐፌታ እዩ፣ ግን ሃናፂ ነቐፌታ ኣይኮነን ነይሩ። ኣይኮነን። ኣዕናዊ ነቐፌታ ነይሩ። ብዛዕባ ኣንበብቲ ሲ፣ ብዛዕባ እቶም ናተይ ፕሮዳክት ወይ ናተይ መፅሓፍቲ ዘንብቡ ሲ ሓደ ርእይቶ ሂብኒ። ደስ ዘይበለኒ ርእይቶስ ኣብኡ ፅሒፉ ማለት፣ ንስኻ ገንዘብ ኢኻ ተቐድም እምበር ነንበብቲ ገለ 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 ኢሉስ ፅሒፉ። ሽዑ ሓንቲ ካብ ሓደ ሰብ ተለቃሕክዋ፣ ካብ ሓደ ደራሲ ተለቃሕክዋ ኮት ኣብኡ ፅሒፉ። ኣንበብተይሲ ኢለዮ፣ ተምሃሮ እምበር ናተይ ሰዓብቲ ክኾኑ ኣይደልን እየ። ከመይ ማለት እዩ? ተምሃሮ ማለት ነቲ ኣነ ዝህቦም ሓበሬታ መርሚሮም ዝጠቕሞምን ዘይጠቕሞምን ፈሊጦም፣ እንድሕር ዝጠቕሞም ኮይኑ ተማሂሮም ህይወቶም ከመሓይሽሉ፣ እንድሕር ዘይጠቕሞም ኮይኑ ከዓ ክገድፍዎ ኣለዎ። እምበር ኣነ ዝበልክዎም ከምዚኣን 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 ስለ ዝበልክዎም ሲ ዝገብሩ ክኾኑ ኣይደልን እየ ኣነ። ኢልካዮ። ናተይ ኣይኮነን፣ ተለቂሐ ካብ ሓደ ሽሙ ኣይዝክሮን እየ፣ ካብ ሓደ ጸሓፊ ተለቂሐ። እንታይ ማለት እየ? እንታይ ማለት እዩ? ኣንብብ ክትብሎ ከለኻስ፣ ዋ፣ ገሊኡ ሰብ ከምዚ ዝብለኪ፣ ኣነ ሕጂ ንኣብነት ምስ ትምህርቲ ኣብ ዝተኣሳሰር ካብ ብንባብ ብዓይነይ ብዝሪኦ ክመሃር ይቐለኒ። ኣብነት ኣፕሊኬሽን ዴቨሎፕመንት ክንብል ጸኒሕና፣ ካብ ኣንቢበ እቲ ኮድ ከምዚ ገለ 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 ድብል ኣብ ዩቲዩብ ዘሎ ሓደ ፕላትፎርም፣ ሚንስ መምሃሪ። መምሃሪ። ቱቶሪያል። ቱቶሪያል። እወ። ንዕኡ ሪኤ ክሰርሕ ይቐለኒ። ኦኬ። ስለዚ ናተይ ሓያል ጎኒ እዚ ማለት እዩ። እወ። ስለዚ ንሰባት ብዝተፈላለየ መለክዒታት ክትቅርበሎም ትኽእል ኢኻ እኮ። ብድምፂ ዝስማዕ ክትህብ ትኽእል። ንኣብነት ጽሙድ እየ፣ ቢዚ እየ፣ ገለ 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 ንብል። ድሕሪ ዘይጥዕሞ ኮይኑ እንታይ ይገብር? ኣብዛ፣ ባይ ዘ ወይ፣ ኣብዛ ኣተሓሳስባኻ ምልዋጥ ህይወትካ ኣለዉ እትብል ሓንቲ ንእሽተይ ኣርእስቲ ኣላ። ንመኪናኻሲ ናብ ዓባይ ዩኒቨርሲቲ ቀይራ ትብል እያ። ኦኬ። እንታይ እያ? መብዝሕትኡ ግዜ ብፍላይ ኣብ ወፃኢ ሃገራት ዘለዉ የሕዋትና ኣብ መኪና ነዊሕ መንገዲ እዮም ዝጓዓዙ። እወ። ብሰዓታት በልዮ፣ ብግዜ በልዮ፣ ገለ ገለ ገለ። ኣብዚ እዋን እዚ እንታይ ክገብሩ ይኽእሉ? እንታይ ክሰርሑ ይኽእሉ? ከንብቡ ይክእሉ እዮም፣ ምኽንያቱ ስቴርሶ ሒዞም ኣለዉ፣ ጎደና ኣሎ፣ ገለ ገለ። ሓንቲ ነገር ግን ዕድል ኣላቶም። እወ። ኦድዮ ቡክስ ክጥቀሙ ይኽእሉ እናሰምዑ እዮም ክኸዱ ይኽእሉ እዮም። ስለዚ ብኻልእ ኣዘራርባ ነታ መኪናኦም ናብ ዩኒቨርሲቲ ይቕይርዋ ኣለዉ ማለት እዩ። ሕጂ ናትካ ምርጫስ እንታይ እዩ? ናትካ ኩነታትስ እንታይ እዩ? 24 ሰዓት እንተ ደኣ ኣብ ስራሕ ሃሊኻሲ ከመይ ጌርካ ኢኻ ክትገብር ዘለካ? ኣብነት ኤክሰርሳይዝ ክትገብር ከለኻ እንታይ ክትገብር ትኽእል? ኦድዮ ቡክስ ክትሰምዕ ትኽእል ዶ? ከምኡ ጌርካ እናጻበብካሲ ክትከይድ ትኽእል። ሕጂ ኣብ መወዳእታ ግን ከምዚ ኣንብብ ክንብል ከለናሲ፣ ኣንብቡ፣ ከተንብቡ ኣለኩም ገለ ክንብል ከለና፣ ዋ፣ እንታይ ማለት እዩ? ሃርድ ኮፒ ግድን ሒዝካ ወይ ሶፍት ኮፒ ሒዝካ ዲኻ ክትከይድ ኣለካ ማለት ኣይኮነን። ኣይኮነን። ኣብታ ዝረኸብካላ እዋን ግን ኣካል ናይቲ እንታይ ዝበሃል ህይወትና ተገበርናዮስ ግበሮ። ንዓኻ ብዝጥዕመካ መንገዲ ብዝጥዕመና ማለት እዩ። መንገዲ። ስለዚ እንታይ ክብል ደልየ፣ ኩሉ እቲ ትረኽቦ ምኽሪ ይጠቕመካ ማለት ኣይኮነን። መሚኻ ናይ ምእታው ምልክት ንዓኻ እዩ ዝውሰን። ከምኡ ስለ ዝኾነ ኢና ከዓ ኩሉ ግዜ ተምሃሮ ደኣ እምበር ሰዓብቲ ክንከውን የብልናን። ሓደ ሓሳብ መጽእ፣ ትመሃረሉ፣ ጠቕመካ ድዩ፣ ጠቕመካን ድዩ፣ ምስ ኩነታትካ ከይድ ድዩ፣ ኣይከይድን ድዩ፣ ተብሎ። ትምምዮ። ተዘይኮይኑ ግን ከምዚ ግበር ተይልካ፣ 52 መጽሓፍቲ ኣብ ዓመት ከተንብብ ኣለካ ተይልካ፣ ተደይ ኣንቢብካ ኸ? ተዘይጠዓመካ ኸ? ጸኒሐ፣ እወ። ተዘይከኣልካ ኸ? ምናልባት ዕድላት ክህልዉኻ ይኽእሉ እዮም ንኸምኡ ንኽትገብር። ግን ብዙሓት ምኽንያታት ከዓ ከብሉኻ ይኽእሉ እዮም። ያ። ሕጂ ከምኡ ማለት ኣይኮነን። እሞ እንድሕር ዘይጥዕምካ ኮይኑ ኦድዮ ቡክ እንዶ ስማዕ፣ ፖድካስት እንዶ ስማዕ፣ ንመኪናኻ እንዶ ናብ ዩኒቨርሲቲ ቀይራ። ዝዓበየ ነገር ከዓ ንሱ። ታት እውን ኣሎ ዝሰራሕካዮ። ሕጂ ምስዚ ዝያዳ ኣብ ስነ ልቦናዊ ኣንግል ተተኩሮ፣ ኣብ ቀረባ መጻእስ ኣብ ዓበይቲ ናይ ሞቲቬሽናል ስፒችስ ንሪኦ ዶ ንኸውን ንሚካኤል ኣብ በዓል ቴድኤክስ? ኦር ኣይ ሚን፣ እዚ መደብ ኣለካ ዶ ከምኡ ንክተዳሉ? ከመይ እዩ ደሎ ሕጂ ናትካ ሓሳባት? እዋ፣ እቲ ሓሳብ ኩሉ ግዜ ኣሎ። ኣሎ? እዋ፣ ግን ከምዚ ዝብለኪ ተበግሶ ክትወስድ ኣለካ። ትድንጉ ኢኻ። ኣብ ገለ እዋን ኣጋጣሚ የድልየካ እዩ። ግን ከምዚ ዝበልናዮ፣ ኣቐዲምና ዝበልናዮ፣ ኣብ ቀረባ መጻኢ ዓበይቲ ናይ ፖድካስት መደባት ከዳሉ እየ። ኣገዳስነቱ ጽቡቕ እዩ። ምኽንያቱ ንህይወት ብዝተፈላለየ መለክዒታት ኢኻ ትጥምታ። ኦኬ። ኣብ ማሕበራዊ ህይወት ዝህልወካ ዕድላት የብለልካ እዩ። ዝያዳ ንኽትነፍዕ፣ ዝያዳ ንኽትብርትዕ ይሕግዘካ እዩ። ስለዚ እቲ ኣብ ስነ ልቦና ዘለወና ነገራት፣ ዋላ ብልቦና እውን ክትነብር እኮ ክትክእል ኣለካ። እታ ስነ ልቦና ሕጂ ነታ ብልቦና ምንባር እያ ትሕግዘካ ማለት እዩ። ሕጂ ሚኪ ሓወይ፣ እንታይ ደልየ፣ ምስዚ ንስኻ ቀንዲ ትሰርሓሉ ዘለኻ ብመጽሓፍ ብምትርጓም ይኹን ብቪድዮ ብምስራሕ ይኹን፣ ሕጂ እውን ናይ ፖድካስት ፕሮግራም እውን ኣብ ምጅማር ትርከብ ኣለኻ። ማለትሲ ብዝዓበየ ፕሮጀክት ክትሰርሓሉስ ትብገስ ኣለኻ። ኣብዚኣ ግን ሕጂ እንታይ ሞር ክሊር ክንገብራ ደለየ፣ ኣገዳስነት ናይ ስነ ልቦናዊ ትምህርቲ ብህይወትናስ እንታይ እዩ? ኣዝዮም ብዙሓት ትምህርታት እንዲዮም ደለዉ። ካብዚ ኩሉ ኣገዳሲ ዝበሃል ትምህርታት ግን ብቐንዱ እቲ ናይ ስነ ልቦና ዓውዲ ኣገዳሲ ዝኾነሉ ስለምንታይ እዩ? ስነ ልቦና መሳርሒ እዩ። እቲ ትምህርቲ ናይ ስነ ልቦና ሲ መሳርሒ እዩ። እንታይ እዩ? ንህይወት በየናይ ኩርናዕ ኢኻ ክትምልከታ ዘለካ ስለ ዝሕግዘካ ማለት እዩ። ኣብ ካልእ ዝተፈላለየ ዓውድታት ፍልጠት ክህልወካ ይኽእል እዩ። ኣብ ህይወት፣ ኣብ ናብራ፣ ኣብቲ ማሕበራዊ ነገራት ግን ብኸመይ ኢኻ ክትዋሳእ ዘለካ? ሕጂ ንኣብነት ዝምድናታት ክንወስድ ንኽእል ኢና። ኣብ ዝምድናታት እንታይ እንታይ ኢኻ ክትገብር ዘለካ? ዓይነታት ናይቶም ዝምድናታት እንታይ እዩ? ስለምንታይ እዮም እቶም ዝምድናታት ንዓኻ ኣገደስቲ ዝኾኑኻ? ኣብ መወዳእታ ዜርና ዜርና ሰብኣውያን ፍጡራት ኢና። ሰብኣውያን ፍጡራት ከም ምዃንና መጠን ከኣ ከምቲ ዝበሃል ሰብ ማሕበራዊ እንስሳ እዩ። ማሕበራዊ ህይወት የገድሰና እዩ። ሞያ ጥራይ ኣይኮነን ዘገድሰና። ገንዘብ ጥራይ ኣይኮነን ዘገድሰና። ስራሕ ጥራይ ኣይኮነን ዘገድሰና። ህይወት እውን ብዓቢኣ እውን ከምኡ ኣይኮነትን። ስለዚ ነዚ ኩሉ ኣወሃሂድካ ንኽትነብር ከምቲ ዝበልናዮ ሓሙሽተ ኣዕኑድ ኢልና፣ ነዞም ሓሙሽተ ኣዕኑድ ብኸመይ ኢኻ ተወሃህዶ? ስነ ልቦና የገድሰካ። ስነ ልቦና ካልእ ኣይኮነን፣ መሳርሒ እዩ፣ ሓሳባት ይህበካ። ነገራት ብኻልእ ኩርናዕ ከም ትጥምቶም ይገብረካ። በዓል ሓገዝቲ እውን ንበሃል እኮ፣ ሰልፍ ሄልፕ ገለ እውን ንብል ኢና። ሰልፍ ሄልፕ ቡክስ ንብል ኢና። ምናልባት ሳይኮሎጂ ናብ ስነ ልቦና ክነብሎ ንኽእል ዶ? ሳይኮሎጂ ስነ ኣእምሮ እዩ። ቃል ብቓሉ። ክትርጎም ዝኽእል። ግን ኣብቲ ናይ ብሓቂ ትርጉም እንድሕር መፂና ግን ብከምዚ ንብሎ ዘለና ብከምኡ ክንሕዞ ንኽእል ኢና። ስለዚ ነዞም ኩሎም ሓሙሽተ ኣዕኑድ ኣወሃሂዱ ዝኸይድ እዩ። ሕጂ ምናልባት ሓሙሽተ ኣዕኑድ ኢልና ነርና። ገለ ሰባት ሕጂ ገለ ፈላስፋታት እንታይ እዮም ዝብሉ? ከምዚ ሓሙሽተ ኩርናዕ ዘለዎ ፔንታጎን እያ ህይወት ይብሎ። እወ። ነፍሲ ወከፍ በዞም ሕንፃፃት ዝቖመት። ሕንፃፃት እዮም። ሕጂ ኣብ መንጎ እንድሕር ኮይኖም ሬጉላር ፔንታጎን፣ ኢሬጉላር ፔንታጎን ዝበሃሉ ኣለዉ። ኣብ ቁፅሪ እንድሕር ተማሂርናዮ። ስለዚ ህይወት ሬጉላር እንድሕር ክትከውን ኮይና ወይ ስሩዕ ቅርፂ ዘለዎ እንድሕር ኮይና ኣብ ኩሎም ማዕረ ገስጋስ ክህልወና ኣለዎ። ነዚ እንድሕር ክንሕዝ ክንጎናፀፍ ኮይና ከዓ ስነ ልቦና የድልየና ማለት እዩ። ስለዚ መሳርሒ እዩ። ንህይወትካሲ ብኸመይ መለክዒታት ኢኻ ትገጥማ እዩ ዘገድሰካ። ህይወት ስራሕ ማለት ጥራይ ድያ? ኣይኮነን። ህይወት ሓዳር ማለት ጥራይ ድያ? ህይወት ዕቱብ ምዃን ጥራይ ድዩ? ህይወት እኮ ብኩሉ መለክዒታት ዘበለት እያ። ስለዚ ንኩሉ ከዓ ከመይ ጌርካ ከዓ ኣወሃሂድካ ክትነብር ዘለካ ከዓ እዚ የድልየካ ማለት እዩ። ሰባት መብዛሕትኡ ግዜ ንፍጽሞ ጉድለታት ነዚኦም ከነወሃህዶም ካብ ዘይምኽኣልና ዝብገስ እዩ። ስለዚ ስነ ልቦና ነዚ ሓሙሽተ ኣዕኑድ ኣወሃሂድና ከመይ ጌርና ክንሰርሕ፣ ከመይ ጌርና ክንነብር ከም ንኽእል ዝሕግዘና መሳርሒ ስጋብ ዝኾነ፣ ንሕና ድማ ነዚ ብዕምቆት ምፍላጥን ምርዳእን ሓደሽቲ ሓሳባታት፣ ሓደሽቲ ኩርናዓት፣ ሓደሽቲ መንገድታት ሚንስ በቃ እንዳረኸብና ንኸይድ ማለት እዩ። ዝያዳ ንህይወት ብዝተፈላለየ መንገዲ እንዳጠመትና ከዓ ነስተማቕራ። ኣንተ ወይ ክስታይ ኢልካኒ ነርካ። እታ ጉህ እምበር ተስፋ ኣይቆርጽን ትብል መጽሓፍ ንሕትመት እናተዳለወት እያ ሞሊቓትካ። እዋ። እንታይ ተሰሚዕካ? ኢለ ኣንተ ወይ ክሓተካ ሓሲበስ ከይኮልፈካ ከዓ ተሰኪፈ። ማሲ ተርጒምካ ኣብ ፍረ ደብጻሕካዮ መጽሓፍ ክሞልቕ ከሎ ብኢቡክ? እቲ ጽሑፋት ትርጉም ኣይኮነን ነይሩ። እንታይ እዩ ነይሩ? ናትካ ዛንታ እዩ። ኣርቲክልስ እዩ። ዓንቀጻት። ዓንቀጻት እዩ። ኦኬ። ኣብ ጋዜጣ ሓዳስ ኤርትራ ተሓቲሙ ወፂኡ፣ ንዑ እየ ኣኪበዮ። ኦኬ። ከም እኩብ ዓንቀጻት ገይረ እየ ከሕትሞ ጥዕምቲ እያ ፈቲነ። ብጣዕሚ እውን። ሽዑ ከምዚ ማለተይ ሲ ይስምዓካ እዩ ስምዒት። እወ። መጽሓፍ ጌርካ ገለ ኣሕቲምካ ከተብሎ ገለ ገለ እናሓሰብካ ከምኡ ወዲእካስ፣ ከጋጥመካ ከሎ እወ። ጽቡቕ ስምዒት ኣይስምዓካን እዩ። ደሓር ግን ብዙሓት ሰባት ምስ ረኸብዎ፣ ብዙሓት ሰባት ኣንቢብናዮ፣ ተጠቒምናሉ፣ ጽቡቕ መጽሓፍ ገለ ገለ ክብሉኻ ምስ ኣበሉ፣ ዋ፣ እዛ መጽሓፍ እዚኣ ሲ ተሓቲማ ነይራ እንተትኸውን ሲ ክንድዚ ረኺባቶ ዘላ ተነባብነት ምረኸበት ዶ? ምረኸበት ኢልካ ዶ? ትሓስብ። ኣብ ደገ እውን ኣንቢቦማ እዮም ብዩቲዩብ። ብዘይ ብዩቲዩብ። ናተይ ፍቓድ። ብኦድዮ ቡክ? ብኦድዮ ቡክ ኣንቢቦማ እዮም። ግን፣ ኦኬ፣ ደሓን ብዙሕ ሰብ እንተ ደኣ ክረብሓላ ክኢሉ ሲ ኢልካ ትሓስብ ከም ማለት። ሶሉሽን ግን እንታይ ክግበር ምተኻእለ ኢልካ ትሓስብ? ባዕልኻ ዶ መንበብካዮም? ወይ ነዞም ኮፒራይት ደድልዮም መጻሕፍቲ? ማለት ስኻ ልእትረፍ ግዜኻ ሰዊእኻ እንዲኻ ትሰርሖ ዘለኻ? ከምኡ ሓሳብ ነይሩኒ። እወ። ግን ኣይበልክዎን። ኣይተጋህኩሉ እንደ ኮይነ፣ ግዜ ረኸብካሉ። ኣይነፋዕኩ እንደ ኮይነ። ወላ እዞም ብኣፕሊኬሽናት ከተዳልዎ ምፍታንካ ናትካ ናይ ዝተፈላለዩ ካልኦት ጸሓፍትን መጻሕፍትስ ቀሊል ኣይኮነን ተበግሶ እኮ። ኣብ ፕሌይ ስቶር ኣላ ድያ ባይ ዘ ወይ ተኣፕ? ኖ፣ ኖ፣ የላን። እቲ ቀንዲ ጸገመይ፣ ኣካውንት ክህልወካ ኣሎ። ኣብ ፕሌይ ስቶር? ስቶር ክትኣቱ እንድሕር ኮንካ ሲ፣ እወ። ዋላ እቲ ገንዘብ ሲ ትራንስፈር ክኸውን እንድሕር ኮይኑ ኣካውንት። በዚ ኣጋጣሚ ምናልባት ግዳሰ ዘለዎም ሰባት እንድሕር ኣልዮም ብኮሚሽን ክንሓስበሎም ኢን ንኽእል። ኮላቦሬሽን እውን ክስራሕ ዝተኻእለ። ተሓጋጊዝካስ ግዳሰ ዘለዎ ሰብ እወ። እንተልዩ እወ። ነዚኦም ከምዚኦም ዝኣመሰሉ ፕሮዳክትስ፣ እታ ካምፓኒ ኣላትኒ ባዕለይ ድፈጠርኩዋ። ኣነ ጥራይ ባዕለይ ፕሬዚደንታ፣ ባዕለይ ሰራሕተኛ። ኣላትካ ኣዳል ካምፓኒ? ኣፕስ እያ ትብል። ኣዳል ኣፕስ። ንመጻኢ ምምሃዝ። ንመጻኢ ምምሃዝ። ናታ ስሎጋን ናታ ማለት እዩ። ሎጎ። እዚኣ ኣፕሊኬሽን እያ ደቨሎፕ ትገብር። ከምዚ ዝብለካ ግን ኣብ ፕሌይ ስቶር ክትኣቱ እንድሕር ኮይና ኣካውንት ክህልወካ ኣለዎ። እወ። ኣብ ደገ ኣካውንት የብለይን። ስለዚ፣ በዚ ኣጋጣሚ ክቡራት ተዓዘብቲ እዛ ቻነል እዚኣ ዝኾንኩም ግዳሰ እንተ ደኣ ሃሊኩም ኮይኑ ክትረኽቡኒ ትኽእሉ ኢኹም። ኣካውንት ብምውጻእ ድማ ዝያዳ ኣካውንት ገይሮም ንሳቶም፣ then ብኸምኡ ብኮሚሽን እውን ክንሰርሕ ንኽእል እወ፣ ኢና ማለት እዩ። In collaboration with፣ ብምትሕብባር ናይ ክልቴኻ ኦዲዮ ኮይንካ ቡክስ ክኸውን ይኽእል እዩ። መጽሓፍቲ ክኸውን መጽሓፍቲ ይኽእል እዩ። ክኸውን ይኽእል እዩ። እወ። ከምዚ ንብሎ ዘለና ሲ ሓደ፣ ብዓቢኡ እውን እቲ ናይ ምትርጓም ስራሕ ኣብ ዓድና እኮ እቲ ዕዮ ድስራሕ ኣብዚ ምሽ ትርጎም ኣብ ውሽጢ ዓዲ ይሕተም ይዝርጋሕ። ኣብ ወጻኢ ሃገር ክትዝርግሖ እንድሕር ደኣ ደሊኻ ግን ክትሸጦ ኣለካ ኣብ ዝተወሰነ ዓቐን ገንዘብ፣ ሓቂ? እዋ። ትሰማማዕ ክልቴኻ፣ የዋጸካ ድዩ የዋጸካን ክልቴኻ ትረዳዳእ። ሽዑ፣ ወሲንካ ትገብሮ ማለት እዩ። ካልኦት ሰባት እዮም ሽዑ ዝቕበልዎ ነቲ ዋንነት፣ ካልኦት ሰባት እዮም ዘከፋፍልዎ፣ ዝቕይርዎ። ከምዚ እንድሕር ደኣ ኮይኑ ግን ሓቢርካ ናይ ምስራሕ ዝኾነ ነገር እንድሕር ደኣ ተኸጀቢሩ እውን ቢዝነሶም ኣይኮንኩን ክኣቱ ደልየ። እዋ፣ እዋ፣ ግን እዋ። ኣትሊስት ዋላ ኣካውንት ናይ ፕሌይ ስቶር ከምዚ ክንብሎ ጸናሕና እንድሕር ደኣ ኣውጺና ግን በዞም ንብሎም ዘለና ኣፕስ፣ እቲ ጸሓፋይ ናይ ዝጸሓፎ ዋጋ፣ እቲ ተርጓማይ ናይ ዝተርጎሞ ዋጋ፣ እቲ ዘከፋፍል ዘሎ ናይ ዘከፋፍሎ ዘሎ ዋጋ፣ እቲ ኣድቨርታይዘር ናይ ኣድቨርታይዝመንት ዋጋ ኩላትካ ተሰማሚዕካ ተረዳዲእካ ዝሰርሖ ፕሮዳክት እውን ክኸውን እዩ ማለት እዩ። ሓቂ? ዊን ዊን ይኸውን ማለት እዩ። ዊን ዊን ይኸውን። እወ። ኩልኻ ሲ እቲ ማዕረ ረብሓ ይህልዎ ይህልወካ ማለት እዩ። ማለት ከምቲ እዩ። ዝበልክዮ ኣብቲ ናቶም ዋኒን ኣይንኣቱን ኢና። ክኣቱ ኢለ ኣይኮንኩን፣ እዋ። ኣይንኣቱን ኢና፣ ምኽንያቱ እሳ ናታቶም ሓሳብ እያ። ሓሳብ እያ። ናቶም ዝሰርሕሉ በታ ዝሓሰብዋ ከዓ ኣድቨርታይዝመንት፣ ሎጎ፣ ኣታዊ ብዙሕ ነገር ክረኽቡ፣ ከኣ ኣለዎ። ናቶም መኽሰብ ከኻዕብቱ፣ እዚ መሰሎም እዩ። እዋ። ግን ናይቲ ዝዝርግሕዎ ዘለዉ ኤፈርት እውን ክኣቱ ኣለዎ ብኡ። እዎ፣ ኩሉ እወ፣ ኣብ ነዚ ቦትኡ ኩሉ ክኣቱ ኣብ ኣለዎ። ግምት ኣእቲና። ግን ከምዚ ዝብለክ ዘለኹ፣ እቲ ሚዛን ክትሪኦ ከለኻ ቁሩብ ድኽም ስለ ዝብል፣ እዚኦም ከምዚኦም ዝኣመሰሉ ዕድላት እንተልዮም ኮይኖም፣ እቲ ኣብዚ ዘሎ ጸሓፍን እቲ ኣብኡ ዘሎ ዘርጋሓይን ሰብንሲ ዝያዳ ብማዕረ ምተመዓራረዩ ዝብል እዚኦም ሓሳብ ከይተሃስዩ፣ ኣለኒ። እዎ። እዞም ተርጎምትና ጸሓፍትና ከይተሃስዩ፣ እዎ። እሶም እቶም ዘርጋሕቲ እውን ከይከሰሩ ከይተሃስዩ፣ ዊን ዊን ነገር ቲዮሪ ይኾነልካ። ሕጂ ኩላትካ ሲ ዓወት ዓወት ማለት እዩ። ኣነ እዋ። ክዕወት፣ ንስኻ ዝያዳ ትዕወት። ከ ይተባባዕ፣ እቲ ተርጓማይ ይኹን እቲ ጸሓፋይ። እዋ፣ እዋ። ኳሊቲ ዘለዎ ጽሑፍ ንኽጽሕፍ፣ ኳሊቲ ዘለዎ ትርጉም ንኽትርጉም፣ ካብቲ ንሱ ዘንብቦ ብዙሓት መጻሕፍቲ ይኹኑ ዓንቀጻት መሪጹ ንተዓዛቢ ትኸውን መምዩ ክትርጉማ ክውስን ሓደ ክመርጾ። ሽዑ ኮፍ ኢሉ ክትርጉም። ክልተ ቀሊል ክመስል ይኽእል ይኸውን እንድዒ። ኣነ፣ ቀሊል ኣይኮነን። ቀሊል ክመስል ይኽእል ይኸውን ቋንቋ ስለ ዝኸኣልካ፣ ሜቢ ቋንቋ ብዙሕ ሰብ ስለ ዝኸኣለ ቀሊል ይመስል ይኽእል ይኸውን፣ ግን እቲ ውድ ዝጠፍእ ሃልኪ ወይ እውን ኤፈርት፣ ግዜኻ ቀቲልካ ኮፍ ኢልካ ከተብሎ እንከለኻ፣ ድሕር ደኣ ዝግባእ፣ ሚንስ ወይ ኣፕሮች ተጠቂሙ ግን ትተባብዓ እውን ንስኻ ኔክስት ታይም ሓቀይ ተባብዖ ኮይኖም ዝስምዑን እዚኦም ጸሓፍትና። ሕጂ ኣብ ምትርጓም ዓውዲ ጥራይ ደይኮነ ወላ እውን ኣብ ምጽሓፍ እንኮላይ እየ ዝዛረብ ዘለኹ። ብዙሓት ጸሓፍቲ ናይ ዓድና ስለ ዝፈልጥ እንደ ጽሕፍዎ እንከለዉ ኣብዚ ዓድና ጽቡቕ፣ ካብዚ ዓድና ወጻኢ ንዘለዉ ኣንበብቲ ግን ትደሊ ሽዑ እስኻ ዋላ እውን ንሶም ኳሊቲ ዝኾነ ብቕዓት ዘለዎ ስራሓት ንኸምጹልካ ዝያዳ ግዜኦም ንኸጥፍኡ ክተባብዑ እሶም ብምጽሓፎም ኣብኡስ ክኸስሩ የብሎምን ወይ እውን ግመጥፍኢ ግዜ ክመስሎም ወይ ካልእ ነገራት ክደልዩ ካብ ከምኡ ዓንቲ ወይ እንታይ ኢልካ ነርካ ዝንበብ ብሉጽ ብቕዓት ዘለዎ ፍርያት ከተፍሪ ኣለካ ኣንባቢ ክትሃንጽ ኢልካኒ። ከምዚ ንኾንከውን ከዓ ናይ ኩላትና ዕዮ ኣገዳሲ ኮይኑ ይስምዓኒ። ኣብቲ ኣድቨርታይዚን ይኹን ኣብቲ ምዝርጋሕ ይኹን እቲ ጸሓፋይ ጸሒፉ ክረኽቦ ድግብኦ ግቡኡ ማለት እዩ። ብማዕረ እንድሕር ደኣ ኣቢልካዮ ሲ ምስ ግዜ ከዓ ዝበለጹ ፍርያትን ዝበለጹ ኣንበብትን ከነፍሪ ንኽእል ንኸውን ኢለ ይግምት። ኣብኣ እንደ ክውስኸልክ ሌሌታ ክትብልያ ዝጸናሕኪ ናይ መጽሓፍ ምስራሕ ከምቲ ዝበልናዮ ክልተ ነገር እዩ። ኣበርክቶ እዩ፣ በቲ ከዓ ዋኒን እዩ። ሕጂ ኣበርክቶ ክንብል ከለና መጽሓፍ ጽሒፍካ ሰባት ንኽንብብዎ፣ ንኽጥቀሙሉ፣ ንኽዓብይሉ፣ ዝሓሸ ህይወት ንኽመርሕሉ፣ እዚ ሓደ ኣበርክቶ እዩ ትገብሮ። ኣበርክቶ እዩ። እቲ ካልኣይ ከዓ ዋኒን እዩ። ማለት ናይቲ ተጥፍኦ ዘለኻ ግዜኻ ማለት ከዓ ክትረኽበሉ ኣለካ። ሕጂ ዝተፈላለዩ ሰባት ናታቶም ኣማራጺታት ክህልዎም ይኽእል እዩ። ናታቶም ናይ ዋኒን ሓሳባት ክህልዎም ይኽእል እዩ። ሕጂ ዝኾነ በዓል ዋኒን ከዓ እንታይ ዝደሊ እንድሕር ኢልና ከዓ ከመይ ገይሩ ነቲ ዋኒኑ ብዝለዓለ መኽሰብ ይረኽበሉ እዩ ድሓስብ። ሕጂ ነዚ ከምዚኦም ዓይነት ኣብ ናተይ ፍርያት እየ ዝብል ዘለኹ። ካልእ ሰብ ከዓ ነናቱ ምርጫ ክህልዎ ይኽእል እዩ፣ ግን ኣብ ናተይ ፍርያት ምስ ተዓዘብቲ እንታይ ክግበር ይከኣል፣ ብኸመይ ክንብል ንኽእል፣ ነዞም ናይ ኣፕሊኬሽን ናይ መጽሓፍቲ ብመጽሓፍቲ ዝዳለዉ ዘለዉ ኣፕሊኬሽናት ብኸመይ ኢና እንታይ ዝበሃል ክንገብሮም ዘለና፣ ዝያዳ ከም ዋኒን እውን ቀሊል ዋኒን እውን ኣይኮነን። ሕጂ እቲ ኣካውንት ዘይምህላው ገለ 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 የብለካ። ስለዚ ንስኻ ኦፖርቹኒቲ እንድሕር ኣለዎ ሓደ ንስኻ ከዓ እንድሕር እቲ ማቴርያል ሃሊካስ ብሓባር ኮንካ ትረብሓሉ ነገር ክህሉ ይኽእል እዩ ማለት እዩ። ምፍጣር ቀሊል ነገር ሲ ኣይኮነን ንምባል እዩ። እዋ ኣነ እውን ቀሊል ስለ ዘይኮነ እየ ሓሳባት ወሲኸልካ እምበር ንስኻ እውን ኣደምዳሚ ዝኾነ ሓሳባት ሂብካ ኢኻ። ጽቡቕ እዩ። ዕዉት ኢልካ ዶ ትሓስብ ኣብ ህይወትካ ሚኪ? ሕጂ ክልተ ነገር እዩ። ተዓዊተ ዶ ትብል? ዕዉት ክንብል ተኾይንናስ ዓወት በየናይ መለክዒ እዩ? እንታይ እዮም ናይ ህይወትካ መለክዒ ናይ ዓወት ናትካ? በየናይ መግለጺ? እቶም መለክዒታት ከነቐምጦም ኣለና። ሕጂ ቀዳማይ መለክዒ ናትካ በቲ ትገብሮ ዘለኻ ሕጉስ ዲኻ እዩ። እቲ ትነጥፎ ዘለኻ ሲ ንዓኻ እንታይ ዕግበት ይፈጥረልካ? ዕጉብ ዲኻ? ዕጉብ እንተ ደኣ ኾንካ ሓደ መለክዕ ናይ ዓወት እዩ። ዕግበት። ዕግበት ሓደ ይስምዓካ ማለት እዩ። ክራይተርያ እዩ። መለክዒ። ሕጂ ዕጉብ እንተ ደኣ ኾንካ ቀሊል ነገር ኣይኮነን። ከም መለክዒ ኣብ መወዳእታ ዜርና ዜርና ሲ ስለምንታይ ኢና እዚ ኩሉ ሃልኪ ንሕልፍ? ሕጉሳት ዲና ማለት ድዩ? ዕግበት ንኽንረክብ እዩ፣ ሓጎስ ንኽንረክብ እዩ። እቲ ኣብ መወዳእታ ናይ ዝኾነ ይኹን ሰብኣዊ ፍጡር ዕላማ ሓጎስ እዩ። ሚኪኤል ስለምንታይ ትትርጉም መጽሓፍ ንኽሰርሕ? ስለምንታይ መጽሓፍ ክትሰርሕ ደሊኻ? ክልተ ነገር፣ ኣበርክቶን ዋኒንን። ስለምንታይ ኣበርክቶ ክትገብር ደሊኻ? ንኻልኦት ሰባት ክሕግዝ ደልየ። ስለምንታይ ከም ዋኒን ትሓስቦ ኣለኻ? ኣትሊስት ብውሕዱ ገለ ኣታዊ ክረክብ። ስለምንታይ ገለ ኣታዊ ክትረክብ ደሊኻ? ትሕቶታት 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 ኣብ መወዳእታ ትመጽእ ሓንቲ ነገር እያ፣ ሓጎስ ንኽረክብ እዩ። ነዚ ዕጉብ ዲኻ በቲ ዘለኻዮ እዋን ኣብቲ ዘለኻዮ ቦታን በቲ ትሰርሖ ዘለኻን ሲ ዕጉብ ዲኻ? ዕጉብ ዲኻ? እዚኣ ቀዳመይቲ ሕቶ። ሕቶ ክትምለስ ዘለዋ እያ። ዕዉት ድየ ኣይኮንኩን ክትብል። ካልኣይ ነገር ማዕረ እቲ ትሰርሖ ዘለኻ እቲ ትረኽቦ ዘለኻ ውፅኢት ምስቲ ዝተሃልኮ ሃልኪ ይመጣጠን ድዩ? እዚ ኩሉ ግዜ ከምዚ ሰብሲ እቲ ዝዘርኦ እዩ ዝዓፅድ። እቲ ትዓፅዶ ዘለኻ ግን ኩሎም እቶም መስርሓት ሓሊፍካ ትኸዶም ዘለኻ ሲ ምስኦም ይመዓራረዩ ድዮም? ሳልሳይ ማዕረ እቲ ክትዓብዮ ዘለካ ሲ ዓቢኻ ዶ? ዕዉት እየ ክትብል እንድሕር ኮንካ ሲ ማዕረ እቲ ክትዓብዮ ዘለካስ ዓቢኻ ዶ? ድሕር ፍርቂ እቲ ክትዓብዮ ትኽእል እንድሕር በፂሕካ ኣለኻ? በፂሕካ ኣለኻ ኣይበፃሕካዮን ገና። ኣይበፃሕካን ማለት እዩ። ጂም ሮን ዝበሃል ናይ ድርኺት ወይ ሞቲቬሽን ተዛራቢ ነይሩ። ብቐጻሊ ይሰምዖ እየ። ገረብሲ ማዕረ ክንደይ እዩ ትዓቢ? ክሳብቲ ክትዓብዮ ትኽእል እያ። ትበጽሕ። ትዓቢ። ኦኬ። እምበር ኣብ ፍርቂ ገለ ጠጠው ኣይትብልን እያ። እዎ። ክሳብቲ ፈጣሪ ዝፈቐደላ 10 ሜትሮ ድዩ፣ 20 ሜትሮ ዓቐን ድዩ፣ ዕቤት። ክትዓብዮ ትኽእል እያ ትዓቢ። ሰብ ጥራይ እዩ ማዕረ እቲ ክዓብዮ ዝኽእል ዝኽእል ደይዓበየ። ሕጂ ሓደ ሰብሲ ይዛረብ ነይረ ኣብ ኣኼባ፣ ኣብ ሓደ ሰሚናር ይህብ ነይረ ኢሉ። ኦኬ። ሕጂ ኣብዚኣ ጂም ሮን ገለ ኢሎ፣ ኣነ ኣብ ዓመት 50,000 ዶላር የእቱ፣ እዚ ሲ እኹል ዶ ይኸውን ኢሉ። እኹል እዩ ክብለካ ኣይክእልን እየ። ኣይኮነን እኹል ክብለካ ኣይኮነን ኣይክእልን ክብለካ እየ። ከዓ ኣይክእልን እየ ኢሉ። ምክንያቱ ናትካ ናይ ምእታው ዓቕሚ ዓቕሚ ክንደይ እዩ? 1 ሚልዮን እንድሕር ኮይኑ ናትካ ዓቕምኻ የለኻን። እቲ 50,000 ዶላር ዋላ ሓንቲ ኣይኮነን። 10,000 እንድሕር ኮይኑ ግን ጽቡቕ ኣለኻ። ጽቡቕ ኣለኻ። 50,000 እንድሕር ኮይኑ ከዓ ኣብ ዝበለጸ ከዓ ኣለኻ። ዓቕምኻ ብኸመይ ትፈልጦ? ስለዚ እዚኦም ሕቶታት እዚኣቶም ክትምልሶም ኣለካ። ዕዉት ድየ ኣይኮንኩን ኢልካ ትሓስብ። ዓወት ግን ዝብጻሕ ስፍራ ኣይኮነን፣ ትጓዓዞ ጉዕዞ እዩ። ስለዚ ሚካኤል ኣዳም ኣብ ጉዕዞ እዩ ዘሎ። ንዓወት። ኣብ ቀጻሊ ጉዕዞ ኣሎ፣ መስርሕ እዩ። ሕጂ ኣብ ሓደ ደረጃ ምስ በጻሕካ፣ ዋላ ዕጉብ ዲኻ ክትብለኒ ጸኒሕካ፣ ኣብ ሓደ ደረጃ ምስ በጻሕካ፣ እቲ ዕግበትካ፣ ሓንቲ መጽሓፍ ወዲኤ ተሓቲማ ገለ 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 ክሪኣ ከለኹ፣ ዋላ ሓንቲ ዕግበት እውን ኣይስምዓንን እዩ። እቲ ሓደ ግዜ ደስ ዝብለካ ዝነበረ፣ ዘነይት ደሐጉሰካ ነገር ሲ? እውን ኣየነይተንን እዩ። እንታይ ደኣ እዩ እቲ ንዓይ ዕግበት ዝፈጠረለይ? እቲ ገልጠምጠም ኣብኡ ዘሎ። ኣብኡ ንክትበጽሕ ተሕልፎ። እዎ፣ ሓንቲ ቃልሲ ትርጉማ ስኢንካላስ ኣብ ዲክሽነሪ ትደልያ ገለ። እቲ ተሕልፎ ትመሃሮ። ገልጠምጠም እሱ እዩ። እቲ ትወድቆ ትትስኦ። እዎ፣ ዕግበት ዝፈጥረልካ እምበር፣ ኣብ መወዳእታ ሓቲሙ ገለ፣ ወላ ሓንቲ ስምዒት እውን ኣይፈጥረለይን። ስለዚ ናብኡ ንክንበጽሕ ንገብሮ ነሕልፎም መስርሓት እሶም እዮም ከነስተማቕሮም ዘለና። እቲ መስርሕ እዩ። ህይወት ከዓ እኮ ጉዕዞ እዩ። ዓወት ትበጽሖ ስፍራ ኣይኮነን፣ ናይ መወዳእታ ደስቲኔሽን ኣይኮነን። ኣይኮነን። እወ። ተወዲቕካ ከዓ ወዲእካ ኣለኻ ማለት ኣይኮነን። ኣይኮነን። ኣብ ቀጻሊ ጉዕዞ ኢና ንርከብ። ዓወት ማለት ከዓ ኣብ ቀጻሊ ጉዕዞ፣ ኣብ ቀጻሊ ብድሆታት ናይ ምብዳህ ብቕዓት ክህልወካ ኣለዎ ኢና። ከምቲ ዓንቶ ኣልዒልና ኣለና። ኣልዒልና ብዛዕባ ኣለና። ነብሰ ቅትለት ገለ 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 ሲ፣ ነብሰ ቅትለት ፍርሂ እዩ ገለ ገለ እወ። ገለ ንበልናዮ እሱ እዩ። እንታይ ኢኻ ትፈርሆ? ነቲ ብድሆ። እምበር ግጠሞ እንዶ ነቲ ብድሆ። ስለምንታይ ነብስኻ ትቐትል? ናብ ከምኡ ናብ ምባል ወሰና ማለት እዩ። እወ። ስለዚ ሓደ እዚ ከምዚኦም ዝኣመሰሉ መለክዒታት ህይወትካ ጉዕዞ እዩ። ዘየቋርጽ ጉዕዞ እዩ። ኣብ ዓለም ከኣ ሎም መዓልቲ ትወድቕ፣ ጽባሕ ከኣ ትበሃል ትኸውን። ትትስእ። ትትስእ። መሊስካ እሱ ትወድቕ፣ ደይኮነ መሊስካ እቲ ሓቂ። ትትስእ። ንሱ እዩ። እሱ እዩ እቲ ሓቂ። እዛ ከተብርሃልና ዝጸንሐት ጸሓይ ትዓርብ ኣላ። ጸልማት ክመጽእ እዩ። ጽባሕ ንግሆ ከኣ እታ ጸሓይ ከኣ ክትበርቕ እያ። መስርሕ ስለዚ ናይ ህይወት መስርሕ እሱ እዩ እምበር ዝውዳእ ነገር ኣይኮነን። እሱ እዩ። ህይወት ኩሉ ግዜ ከምኡ እያ። ወቕትታት ኣለዋ ህይወት። ዓለም ኩነታት ኣየር ጥራይ ኣይኮነን ወቕቲ ዘለዎ። ህይወት እውን ወቕትታት ኣለዋ። ናይ ናታ ብሓቂ። ቀውዒ ኣለዋ፣ ናታ ክረምቲ ኣለዋ፣ ናታ ኣዝመራ ኣለዋ፣ ናታ ሓጋይ ኣለዋ። ስለዚ ኣብዞም ወቕትታት እዚኣቶም እንታይ እዩ እቲ ናትካ ኣመለኻኽታ ናይ ህይወት? ከመይ ጌርካ ከተሕልፎም እቶም ክረምትታት? ስለዚ እዚኣቶም ናይ ህይወት ወቕትታት እውን ኣለውዎ። እዚ ሓደ ሓደ ግዜ ጽቡቕ ትነብር። ትትኮሰሉ ግዜያት ሓደ ግዜ ኣሎ፣ ከዓ ትወድቀሉ ግዜያት ኣሎ። ትወድቕ። ከምኡ እዩ ህይወት። ምሕላፉ ይተርፎን እዩ ከዓ ይሓልፍ። እሱ መሊስካ ከዓ ትትንስእ። እሱ እዩ። ስለዚ ዋላ እታ ዓንተይ ኣይሓተትክኒ ስለምንታይ እታ ርእስታ እጉህ እምበር ተስፋ ኣይቆርጽን እየ ኢልካ እውን ኣይሓተትክኒ። ስለምንታይ እጉህ እምበር ሰብ ክትጉህዮ እዩ ተስፋ ዘለካ። ኣይቆርጽን። ከምዚ ኮይነ፣ ደሓን ክጉሂ። ተስፋ ግን ክትቆርጽ የብልካን። ድሕሪ ጉሂኻ ግን ኣይትጽላእዮ ጓሂ። ብኸመይ? ምኽንያቱ እቲ ሓቀኛ መንነትካ እዩ። ትቁጣዕ ማለት እየ። እዚ እቲ ሓቀኛ መንነትካ ዝተተንኪፉ ኣሎ። ስለዚ ነዚ ጓሂ እዚ ከመይ ገይረ ክስዕሮ ዘለኒ ክትብል ኣለካ እምበር ተስፋ እንድሕር ቆሪጽካ ተስፋ ቆሪጽካ ማለት እዩ። ስለዚ ጓሂ ግን ንጓሂኻ ኸዓ እንታይ ዝበሃል ኣይትግበሮ። ተስፋ ግበር፣ ብተስፋ ክትወጽእ ፈትን፣ ክትዕወት መሰልካ እዩ። እወ። ዕድልካ ኣሎ። ዓለም መሰልካ እዩ። ከምቲ ካልኦት ሰባት ህይወት እንታይ ዝበሃል ዝገብርዋ መሰልካ እዩ ንክትዕወትን ዝበለጽካ ንኽትከውንን ናብ ዝሓሸ እንታይ ዝበሃል ንኽትበጽሕ። ጓህን ሕርቃንን ግን ፍልልይ የብሉን። ሕርቃን ግዜያዊ ስምዒት እዩ። ጓሂ ግን ኣብ ውሽጥኻ ተሪፉ ዒሕ ዘብለካ ነገር ኣይኮነን። ሕጂ ምናልባት እዚ ናይ ስነ ቃላት ወይ ሰማንቲክስ ፍልልይ ገለ ገለ ክኸውን ይኽእል። ወላ እቶም ስምዒት ግን ፍልልይ የብሎምን። ናተይ ኣመለኻኽታ እየ ዝብለካ ዘለኹ። ምናልባት ናይ ስነ ልቦና ምሁራት ወይ ናይቲ ቋንቋ ተመራመርቲ እንታይ ይብሉና? ግን እቲ ሓፈሻዊ መለክዒታት ናይ ህይወት ግን ብኸምዚ ዝብለኪ ዘለኹ እንተሓዝናዮ ጽቡቕ እዩ። ንስኻ ሓደ ነገር ከጋጥመካ ከሎ፣ ቧእ፣ ከምዚ ከጋጥም ኣይነበሮን ኢልካ ጉሀ፣ ግን ብኡ ተስፋ ኣይትቑረጽ። ሰብ ስለ ዝኾንና ክስማዓና እዩ ግድን። ግድን ክስማዓና እዩ። ሕጂ ከምኡ እዩ። ዋላ እቲ ሓደ ሰብ እንታይ ኢሉ፣ ከተንብባ ትደሊ ግን ዘይተጻሕፈት መጽሓፍ እንድሕር ኣላ ኮይና ጸሓፋ ኢሉ። እስኻ ኢኻ ክትጽሕፋ ዘለካ። ባዕልኻ ኢኻ ትጽሕፋ። ዝሕርቕ የብልካን። ዋ፣ ስለምንታይ ከምዚ ዘይጸሓፉ ገለ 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 ክትብል የብልካን። ባዕልኻ ጸሓፋ። እንድሕር ክትሪኣ ትደሊ ዘይተሰርሐት ፊልም ኣላ ኮይና ከምኡ ስርሓያ ባዕልኻ። ንዓኻ እያ ትጽበረላ ሜቢ። ዋላ ክትነብሮ ትደሊ ህይወት እንተ ደኣ ሃልዩ እሞ ግን ከዓ ዘይትነብሮ ሃልያ ኾንካ። ዘይትነብሮ ሃለኻ ባዕልኻ እንዶ ፍጠሮ። ፕራክቲካሊ ግን ዝንብሎ ዘለና ኮሜድያን ክኸውን ማዕረ ክንድዚ እንድሕር ኣስሒቐክስ ይኽእል እዩ ማለት። ኖ፣ እቶም ክመፁ ዝኽእሉ ናይ ሰባት ኣመለኻኽታታት እንዲዮም ዘስሕቑ ዘለዉ። ፅቡቕ ነገር እዩ ግን ስለ ዝተሓጎስኩ እየ ስሒቐ ዘለኹ። ሕጂ ሓላፍነት ናይ ነብሲ ወከፍና እዩ። እወ። ንኽንፈጥር ሲ ናይ ነብሲ ወከፍና ሓላፍነት። ፕራክቲካሊ ግን እዚ ምሽ ኣብ ግብሪ ሲ ዝሰርሕ ነገር እዩ። ንምንታይ ትሓርቕ? ንምንታይ ትጉሂ? ክትፈጥራ ትደሊ ዓለም እንድሕር ኣላ ኮይና ደይትፈጥራ። ከም ዝብሎ ዘለና ቀሊል ኣይኮነን፣ ከቢድ ኣይኮነን። ኖ፣ ኖ፣ መን እሞ ክፈጥረልካ ደኣ እሞ? ባዕልኻ እንዶ ፍጠራ። ኣብ ሓንጎልካ እኮ እያ ትፈጥራ። ናብ ግብሪ ናይ ምቕያር ፕሮሰሱ ከዓ ትጅምሮ። ምናልባት ተዓዘብትና ገለ ብዝበለፀ እዚ ናይ ቲክቶክ ቢስተውትስ ገለ ዝብል ኣሎ። ቢስተውትስ ኣሎ። ኣነ ከማን ኣዝየ እየ ዝከታተለን። ሓንቲ ደስ ዝበለትኒ ነይራ ኣብኡ። ኣብኡ ድወፀት። እዋ፣ ሕጂ ሓደሽቲ እዮም ተመሪዖም ገለስ ገዛ ሓዳሮም ፈልዮም። ሓዳሮም ፈልዮም። ሕጂ በቲ እታ በዓልቲ ቤቱ በቲ መስኮት ኣማዕድያ ትርኢ እሞ ሓንቲ ሰብሲ ሓፂባ ክዳውንቲ ትፀጥሕ። እዋ። እንታይ እያ ጋዕዛይ በቃ እቲ ክዳውንታ ረሳሕ ገለ ትብል። ካልኣይ መዓልቲ ከምኡ ኢላ። ሳልሳይ መዓልቲ ንዕሞ ኢልዋ እቲ በዓል ቤታ። ንዕሞ ዝሓፍተይ። ጨርቂ ገይሩ ውልውል ኣቢሉ ነቲ መስትያት ሕጂ ረእዮ። ቤቱ ረኣ ከይትውልውል እያ እናማታ ትፀርፍ ነይራ። ሕጂ ህይወትና ኣብቲ ንምልከቶ ዓለም ኣብቲ ንምልከቶ እንታይ መነፅር ዝበሃል እዩ? መነፅር እዩ። እዩ ዘሎ። እወ፣ ምናልባት እቲ ፀገም ኣብቲ መነፅርና ክኸውን ይኽእል እዩ፣ ኣብቲ ዓለም ኣይኮነን። ሜቢ። ኣብቲ መነፅርና ክኸውን ይኽእል እዩ። ከይፈተና ኣይንፈልጦን ኢና። እወ፣ ሕጂ ነዚኣቶም ከምዚኦም ዝኣመሰሉ ነገራት ከመይ ጌርካ ኢኻ ንስኻ ትምልከቶ? ሕጂ ናብታ ዕዉትን ደይዕዉትን እንድያ ኣመለኻኽታ እዩ። ኣብ ህይወትካስ ከመይ ጌርካ ተመልክት? ከም ዝበልኩ ዓወት ከዓ ትብፅሖ ስፍራ ኣይኮነን፣ ጉዕዞ እዩ። መስርሕ እዩ። ስለዚ ኣብ ጉዕዞ ብቐፃሊ ኣብ ጉዕዞ ግን ኣለኻ። ሃሉ። ተስፋ ብዘይ ምቑራፅ። እሳ እያ እታ ዝዓበየት መልእኽቲ። ኣነ እኮ ማራ እንዲ ፈትያ ዘለኹ እዚኣ። ከምኡ እዩ ክትብልዮም፣ ንዝኾነ ኣብ ቪድዮታት ክስ ከምኡ እዩ ክትብልዮም፣ ምሽ? ማራ እየ ፈትዮ፣ ማራ እየ ፈትዮ። እንታይ ነቲ ሰብ ተስፋ ንምሃብ ድዩ ወይ? ናይ ብሓቂ እንድሕር ፈትያ ኣለኹ፣ ኣይ ሚን ፈትያ ኣለኹ ማለት እዩ። ጽቡቕ፣ ግርም። ዓብ ነገራት ምሽ ኣለዎ፣ ተተማሂርካሉ፣ ተማሂርካዮ ትኸዶ ነገራት ኣሎ። ተማሂረላ፣ ተማሂረላ ክብለካ እዩ። ጽቡቕ፣ ጽቡቕ። እንድሕር ደኣ ጠቓሚት ኮይና ረኺብያ፣ ጠቓሚት ኮይና ረኺብያ ክብለካ እዩ። ግርም። ሕቶ ተፈጢራትለይ፣ እዋይ እዚኣስ ደሓን ኣይተዋሕጠትለይን፣ ምስ ተዓዘብተይ ኮይና ከሰላስላ እየ ተይለካ ኸዓ ከምኣ እያ ማለት እዩ። ተይለካ ግን ኣይ ሚን ኢት ማለት እዩ። ጽቡቓት እዮም። ኣነ ተስፋ ይገብር ኣብ ቀጻሊ እንድዒ ብቐጻሊ መደባት ሒዝካ ስሩዕ ዝኾነ መደባት ከተዳሉ ተስፋ ይገብር። ኣብ ሓሳባት ያለው ኢልካ ነርካ፣ ዓንተ ወይ ቀጽሎም ናብ ግብሪ እውን ቀይሮም። ኣነ ፈትዮምኒ እንድዒ ደስ ኢሎምኒ ጸኒሖም። እሞ ዕድመ ከቐርበልክ ዶ? ከምኣ ዶ ክንገብር? ብሓደ ክንሰርሕ? ጽቡቕ ከምኡ ኸዓ ዝበለጸ። ግን ኣነ ሰማዒት እየ ክኸውን ሽዑ። ምኽንያቱ ክንዲ ዝናትካ ስታይ የብለይ። ትዛረብ ኸዓ። እንታይ እሞ ክዛረብ? ትዕዝብትታት ደጋጥመካ ደንበብካዮ ገለ። እዚኣ ፈትየያ ኣለኹ ገለ ትብልል። በቃ መዳበቒት ክኾነልካ ኮይነ። ኣጣቓዒት። ደሓን ማዕለሽ ተስፋ ይገብር ግን በቃ ብዝበለጸ ሒዝካዮም ከም ፕሮጀክት ክትሰርሖም ከምዛ ኣነ ፈትዮም ዘለዉ ኸዓ ተዓዘብትና ወይ ከስሕቖም ወይ ክመሃሩሉ ወይ ገለ ዝኾነ ነገር ክኸስብሉ ይትስፎ ኣብ ቀረባ ግዜ። ሕጂ ሚካ ሓወይ መደብና እንዳወዳእና ዓይነት እንዲና። ደቂ ሰባት ኣብ ህይወቶም ክዝንግዖ የብሎምን ትብሎም ሓቅታት ወይ ከስተብህልሉ ግድን ኣለዎም። ማንዳቶሪ ነገር ትብሎ ነገር እንድሕር ደኣ ኣሎ። ግድን ከነቕልበሎም ኣለና፣ ሸለል ክንብሎም የብልናን ትብሎም ኣምራት ኣለዉ ዶ? ሕጂ ምናልባት እንታይ ኢኻ ትሓስብ? ንህይወትሲ ብኸመይ ኢኻ ትገልጻ? ኦኬ፣ ንህይወት ብኸመይ ትገልጻ? እታ ኣገዳሲት ነጥቢ እያ። ኣብ ህይወትካ ምሳኻ ዝጓዓዙ ብድሆታት ክህልዉ ይኽእሉ እዮም። ብድሆታትካ ኣካል ናይ ህይወትና ናይ ህይወት እዩ። እንጂ እታ ቀዳመይቲ እዚ ኩላትና ማለት ከም ሰባት ካብ ናተይ ኩርናዕ ኣመላኻታ እየ ዝዛረብ ዘለኹ። ናትካ ርእይቶ እዩ። ክንዝንግዖ ዘይብልና ሓቂ ህይወት ልሙፅ ጎደና ኣይኮነትን። ዓቐበት ኣለዋ፣ ቁልቁለት ኣለዋ። ነዚ ግን ብኸመይ ጌርና ኢና ነትርጉሞ? ሕጂ ኣብ መወዳእታ ሕጉስ ህይወት እንተ ደኣ ንሓስብ ኣለና ኮይንና፣ ኩሎም እዚ ርትዓዊ ዝኾነ ኣመለኻታ ክህልወና ኣሎ። ኣብ ህይወትካ ሲ ኩሉ ግዜ ልሙፅ መንገዲ ዲኻ ትጓዓዝ? ኣይፋል። ኩሉ ግዜ ኣብ ሕማቕ ዲኻ ትጓዓዝ? ኣይፋል። ግን እዚኣቶም ምኽንያታዊ ርትዓዊ ክትከውን ኣለካ። ኣብ ህይወትካ ኩሉ ግዜ ከጋጥሙኻ ዘለዎም ኣሉታን እወታን ኣለዉ። ህይወት እውን ብኸምኡ እያ። ክልተ ኣንጻራት እያ ትቐውም። ብርሃን ኣሎ፣ ጸልማት ኣሎ፣ ሕማም ኣሎ፣ ጥዕና ኣሎ፣ ጓሂ ኣሎ፣ ሓጎስ ኣሎ። ከምኡ እናበለ እዩ ዝኸይድ። ሕጂ ነዚ መረዳእታ እዚ እንተ ደኣ ክትግንዘቦ ክኢልካ፣ ብኸምኡ ኢኻ እስኻ ዝሓሽካ ሰብ ክትከውን ዘለካ። እዚኣ እታ ቀዳመይቲ። እታ ካልኣይቲ፣ ኩነተ ኣእምሮ ናይ ሰባት ናብ ክልተ እዩ ዝምቀል። እቲ ሓደ ቀዋሚ ኩነተ ኣእምሮ ኣሎ። ቀዋሚ ኩነተ ኣእምሮ ዘለዎም ሰባት እንታይ እዮም ዝገብሩ? ሓንሳብ እንተ ደኣ ወዲቕካ፣ ወዲቕካ ኢሎም እዮም ዝሓስቡ። ተወዲኡ ዓለም። እቶም ናይ ዕቤት ኩነተ ኣእምሮ ወይ ግሮዝ ማይንድሰት ዘለዎም ሰባት ግን እንታይ እዮም ዝብሉ? እንዳተምሃርካ ኢኻ ትኸይድ። ካብ ነፍሲ ወከፍ ውድቀትካሲ እናተምሃርካ ትኸይድ። ከምዚ ውድቀትሲ ኣንጻር ናይ ዓወት ደይኮነስ ክፋል ናቱ እዩ። እወ። ሕጂ እስኻ ኣበይ ኢኻ ዘለኻ? ኣየናይ ከ ይሕሸካ ንዓኻ? ስለዚ ኣብ ሓደ ዋኒን ክትወድቕ ትኽእል ኢኻ። ግን ንምሉእ ናትካ ስብእና ከም ውድቀት ኣይኮነን ክትምልከቶ ግቡእ ኣይኮነን። ንኣብነት ኣነ ሓንቲ መጽሓፍ ጽሒፈ። እታ መጽሓፍ ብዓይኒ ዝተወሰኑ ሰባት ብልጽቲ ክትከውን ትኽእል እያ፣ ብዓይኒ ዝተወሰኑ ሰባት ከኣ ሕማቕ ክትከውን ትኽእል እያ። እዚ ማለት ግን ኣነ ብሉጽ ወይ ኣነ ሕማቕ ማለት ኣይኮነን። ኣይኮነን። ኣብታ መጽሓፍ እቲኣ ጥራይ እያ እታ መለክዒት ናይ ጽባቐን ናይ ሕማቕን ዘላ። ካልእ ህይወተይ ግን ከምኡ። ጠቕላላ ሰብኣውነትካስ ዝገልጽ ኣይኮነን። ሕጂ ሰባት መብዛሕትኡ ግዜ ግን ንዝኾነ ይኹን ዘጋጥሞም ነገራት ብውልቆም ይወስድዎ፣ ፐርሰናል ይወስድዎ። ብዙሕ ግዜ የዛረብ እዚ ናይ ስነ ጥበባዊ ህየሳ ገለ መለታት፣ ደርፍኻ ትንቀፍ ወይ ግጥምኻ ወይ መጽሓፍካ ገለ ሽዑ ጸለለል ነታ ስራሕ እቲኣ እዮም። ብዛዕባ እታ ስራሕ እቲኣ እዮም እምበር ብዛዕባኻ ኣይኮነን ዝዛረቡ ዘለዉ እኮ። ንስኻ እኮ ሕያዋይ፣ ሓላል፣ ንፉዕ፣ ብሉጽ፣ ኣበርካቲ ገለ እኮ ኢኻ። ስለምንታይ ትሓርቕ? ስለምንታይ ኢኻ ትንድር? ስለምንታይ ኢኻ ምስ ዝተፈላለዩ ሰባት ትበኣስ? በታ ስራሕ እቲኣ እዮም ዝዛረቡ ዘለዉ። እታ ስራሕ እቲኣ ከኣ ካብ ህይወትካ ክንደይ ሚእታዊት እያ ተቐውም? ምናልባት 0.01 ሚእታዊት ዶ ትኸውን? ምስ ተሰርሐ ከኣ እምበር ናይ ህዝቢ እዩ። ከምታ ኩሉ ግዜ ትበሃል ሲ ኣላ። ቃላትካ ሲ ምሳኻ ክሳብ ዘለዉ ናትካ እዮም። ናትካ እዮም። ካባኻ ምስ ወፁ ግን ናይ ሰማዒኻ እዮም። ዋንነትካ ኣይኮኑን። ምክንያቱ እሱ ከም ድላይ ክትርጉሞም። ስራሕ ከዓ ከምኡ እዩ። ብፍላይ ኣብ ስነ ጥበብ ክንመፅእ፣ ኣብ ስነ ፅሑፍ ክንመፅእ። ኣብ ስነ ፅሑፍ። እወ። ኣብ ገዛይ ክሳብ ዘቐመጥክዎም ተርጒመ ኩሎም ናተይ እዮም። ናትካ እዮም። ሓንሳብ እንድሕር ኣውፂኦም ግን ዋንነት ናይ ህዝቢ እዮም። ህዝቢ ከዓ ከስተማቕሮም። እቶም ሃየስቲ ከዓ ኣካል ናይቲ ህዝቢ እዮም እኮ። የበርትዕዎ ከማን ስነ ፅሑፍ። ኣይኮኑን። ሓያል ፀሓፍቲ ካበይ ይወፅእ? ሓየልቲ ፅሑፋት ካበይ ዝመፅእ? ኣነሲ ካብቲ ሕብረተሰብ ምበልኩ። እዩ ዝወፅእ? እወ። ህየሳ ከግዳስነት ኣለዎ ዶ? እወ፣ ግድን። ምክንያቱ ኣነ ክህይሱ ከለኹ እኮ ኣነ ብዘይምልከቶ ኩርናዕ ኣመለኻኽታ ሪኦም እዮም እኮ ዘብሉ። ኣነ ከቕርባ ከለኹ መቸም ሕማቕ ኢለ ኣየቕርባን። ናብ ህዝቢ እዚኣ ፅብቕቲ እያ ገለ ኢለ። እሶም ግን ብኻልእ ኩርናዕ ሪኦም ኣለዉ። ስለዚ በቲ ኩርናዕ እቲ፣ ኦኬ፣ ጽቡቕ። በዚ ኩርናዕ እዚስ ከምዚ ኣባ ትመስል ክብል ኣለኒ። መጽረቢኡ ምዃኑ። እወ። ኣብ ህይወት ከኣ ኩሉ ግዜ ከምኡ እዩ። ካብ መሓዙትና፣ ካብ ኣዕሩኽትና እኮ፣ ካብ ስድራና ብዙሕ ነቐፌታ ኹን እንታይ ዝበሃል እኮ ቀርበልና እዩ። ከመይ ጌርና ኢና ግን ንትርጉሞ? እዩ ወሳኒ ነገር። እዚ እዩ። ስለዚ እታ ዓለምና ኸኣ ኩሉ ግዜ ኣብ ርእስና እያ ዘላ፣ ኣብ ኣመለኻኽታና እያ ዘላ። ዓለምካ ከተጽግፍሓ ትኽእል ኢኻ፣ ዓለምካ ኸኣ ከተጽብባ ትኽእል ኢኻ። ዓለምካ ገነት ክትገብራ ትኽእል ኢኻ፣ ዓለምካ ኸኣ ገሃነም ከኣ ክትገብራ ትኽእል ኢኻ። ስለዚ እዚኦም ከምዚኦም ዝኣመሰሉ መለክዒታት ወሰንቲ እዮም። ክንርድኦም ኣለና። ክንርድኦም ኣለና። በዚኦም ጌርና ኢና ኸኣ ዝሓሸት ዓለም ክንፈጥር ንኽእል። እኩብ ውጽኢት እዩ እኮ ዓለም። ናይ ኣተሓሳስባ እኩብ ውጽኢት እዩ። ነቶም ኣተሓሳስባታትና ንሃንጾም ከኣ ንሕና ኢና። ከምቲ ዝበልናዮ እዩ። እንድሕር ክትነብራ ዘለካ ግን ክሳብ ሕጂ ዘይትነብራ ዓለም ሃልያሲ፣ ካልእ ክፈጥረልካ ገለ ኣይትጸበ፣ ባዕልኻ ኢኻ ክትፈጥራ ዘለካ። ንስኻ ፍጠር። ስለዚ እዚኦም ከምዚኦም ዝኣመሰሉ ኣመለኻኽታታት ድሕር ኣቢልና ብሓባር ንቕድሚት ንኽንግስግስ ኣይንጽገምን ኢና። የኽእለና። ዝኾነ ሰብ ደሴት ኣይኮነን። ተወሲኑ ክነብር ኣይክእልን እዩ ዝኾነ ሰብ። ስለዚ ዳይናሚክ እዩ፣ ይቀያየር እዩ። ግድን፣ ህይወት እኮ ከምኡ እያ። እታ ዓንተወይ ክንጅምር ከለና ዝነበረት ሄርሜላን ሕጂ ዘላ ሄርሜላን ሓደ ኣይኮነን። ብኸመይ? ኣብ ገለ ዋላ ኣብቲ ናተን ናይ ብላድ ኬሚስትሪ ናታ ተንዕቅኖሲ ለውጢ ኣሎ። ብዙሓት ካብ ወሃዮታት መይቶም ክኾኑ ይኽእሉ እዮም፣ ሓደሽቲ ተፈጢሮም ክኾኑ ይኽእሉ እዮም። ግሉኮስ ለቨል ናትኪ ወይ ወሲኹ ወይ ኣቢሉ ኣሎ፣ ሙድ ናትኪ ተቐይሩ ኣሎ። ያ፣ ብዙሕ ነገር መንሽን ክንገብር ከምቲ ሄራቅሊጠስ ዝበሃል ፍላስፋ ድብሎሲ፣ ኣብ ሓደ ወሓዚስ ክልተ ግዜ ክትሰግር ኣይትኽእልን ኢኻ። እታ ሓንቲ ወሓዚ፣ እታ ወሓዚ ሓንቲ እያ። ሓንሳብ ክትሰግር ከለኻ ዘሎ ሞለኪልስ፣ ዘሎ ኣተምስ፣ ገለ ገለ ገለ፣ እታ ክትምለስ ከለኻ ዘላ ንበይና። ንበይኑ እዩ። ኣይ ኖ። ደሐጉሰካን ደሕርቐካን ፓርት ናይ ህይወት እንታይ እዩ? ኣብ ናይ ግሪኽ ወይ ኣብ ናይ ግብፂ ኣብያተ መቕደስሲ ሰብ ገዛእ ርእስኻ ፍለጥ ዝብል እንታይ ዝበሃል ኣሎ ነይሩ ቀደም ኣብ ጥንታዊ። መብዝሕቶም ፈላስፋታት ከኣ ከምኣ ይብሉ። ሰብ ገዛእ ርእስኻ ፍለጥ እዮም ዝብሉ። እቲ ዝኸበደ ናይ ህይወት ሕንቅል ሕንቅሊተይ ብድሆ ከኣ ገዛእ ርእስኻ ምፍላጥ እዩ። ሕጂ ኣነ ጸገም ኣላትኒ መስለኒ፣ ገዛእ ርእሰይ ብልክዕ ኣይፈልጥን እየ መስለኒ። ኣብ ዓሚቝ ስራሕ ክጽመድ ከለኹ ብጣዕሚ እየ ዝሕጎስ። ሓጎስ ይፈጥረልካ። ኣብ ስራሕ ንኣብነት ኣብ ትርጉም እንተልየ፣ ኣብ ምትርጓም እንተ ደኣ ሃልየ፣ ኣብ ዕምቆት ሃልየ ክሰርሕ ከለኹ ዝፈጥረለይ ዕግበት? ዕግበት። ኣብቲ ውሽጢ ጥሒልካ ምስኦም ዘሐጉስ እዩ። ነታ ካራክተር ጸለለል ገለ ክትብለላ ከለኻ ከፍቅር ከሎ። ኣታ እንታይ በዓቲ ወደይ። እዚታት ቀንዲ። እታ ተጉሄኒ ነገር ከኣ ብተምሳጥ ምስራሕ ኢልና ዶ ንሓዛ? ብተምሳጥ ምስራሕ። እታ ተጉሄኒ ነገር ከኣ ክሰርሕ እናተገባኣኒ እንድሕር ብገለ ናይ ኩነተ ኣእምሮ ጉዳይ። ሙድ ድዩ ዝበሃል? ግዝያዊ ስምዒት ጉዳይ። እወ፣ ደሓን ኩነተ ኣእምሮ ንበሎ። ናይ ኩነተ ኣእምሮ ኣገላጽት። ገለ ጉዳይ ምስራሕ ክስእን ከለኹ ብጣዕሚ ይጉሂ። ትደክም ዲኻ? ኖ፣ ኖ። ሓሳባት ይብተኑ። ኣይኮነን። ዋት? ከምዚ ኣብ ገለ ገለ መጽሓፍቲ ናይ ስነ ልቦና ከም ዘንበብክዎ፣ ኣብ ዝተወሰነ እዋን ክስልችወካ ገለሲ ንቡር እዩ። ናይ ጥዕና እዩ። ግን ከምዚ ኣተሓሳስባኻ ባዕልኻ ትቆርጾ ነገር ኣሎ ዶ? ከመይ? ክሰርሕ ኣለኒ ገለ ገለ ኢልካ ትብገስ እሞ ትዕገት። ትብገስ፣ እወ። ትዕገት ግን ጠጠው ትብል። ኣብ ገለ ግዜያት። ግዜያት የጋጥም እዩ። እወ፣ ማለተይሲ ንብዙሓት ሰባት የጋጥሞም ክኸውን እወ፣ ይኽእል እዩ፣ ግን ዋላ ንዓና የጋጥመና እዩ ብዙሕ ግዜ። ይሕዘኒ፣ ኖ፣ ይተሓዝ። ሽዑ እንታይ ዝበሃል ይኸውን? ሓደ ሓደ ግዜ ኸኣ ከምዚ ዝብለካ ኸኣ ኣብ ነውሐ ግዜ ኸኣ ኮፍ ኢልካ ኸኣ ጽቡቕ ኣፍራይ ትጥቀመሉ ግዜ ኸኣ። ኣፍራይ ኸኣ ትኸውን። ግዜ ግን እንታይ እዩ፣ ዋላ እቶም ዘጋጥሙኻ ብድሆታት ዝያዳ ንኽትነቅሕ እዮም ዘኽእሉኻ። እታ ሻብዐይቲ ልምዲ ምሕዳስ እያ፣ ሪኒዋል እያ። ኤግዛክትሊ። ከምኡ እየ ዝብለካ ዘለኹ ኣነ። ምኽንያቱ ግዜ ክተብል ኣለካ። ሓደ ሰብኣይሲ ፋስ ሒዙ ከይዱስ ክንደይ ክቆርጽ ይኽእል? ክንደይ ሰዓታት ከኣ ምብላሕ ናይ ፋሱ የሕልፎ ግዜያቱ? ሕጂ ኣየናይ እዩ? ሞር ኢፌክቲቭ። ህይወት ከኣ ከምቲ ዝበልናዮ እዩ። ግን ካብ ሰብ ናብ ሰብ ኣለና፣ ነናትና ልምዲ መንገዲ ኣለና ነናትና ንጥቀመሎም ኣለና ንጥቀመሎም ዘጋጥሙና ንሓስቦም ንደልዮም ንብህጎም ዝተፈላለዩ እዮም ካብ ሰብ ናብ ሰብ ብጣዕሚ ስለ ዝፈላለዩ። ሕጂ እታ ናትካ ናይ መሐደሲት ሚንስ ከዓ እትሓስብ እወ። ሕጂ እቲ ፅቡቕ ነገሩ ግን እቲ ናይ መሐደሲ ምኽንያት ከዓ ከምዚ ድብለክ ዘለኹ ከዓ መፅሓፍቲ ትንብብ ማለት እዩ። ኣይከሰርካን ደሓን ኢኻ። ናበይ ኢኻ ጥዑይ ምልስ ኢልካ። ኣየ ኣቋሪፀ ካብ ስራሕ ትምልስ ኣይትኽእልን ኢኻ ምንባብ ተለኻ ሲ ኣብ ነብሰ ምምዕባል ስለ ዝሕግዘካ ንሱ ተንበቦ ዓብ ነገር እዩ። እወ ከምኡ ኢልካ ትሓስብ ኣመላኻኽታኻ እዩ። ዋላ ኣይከሰርኩን ኢልካ እንድሕር ሓሲብካ እኮ ኣይከሰርካን። እወ ብርግፅ እሱ እዩ። እስኻ ከመይ ጌርካ ኢኻ ትሓስቦ? ከመይ ትርድኦ? ዋላ ኣፍሪኻ ከለኻ እውን እኮ ላ ሓንቲ ሎማዓልቲ ሲ ኣፍራየ ኮይነ ኣይተዓግብን። ኣይሕለፍክዎን እንተኢልካ እውን ከምኡ እያ እታ ትብላ እያ። እስኻ ሲ ከምቲ ትብሎ እዩ ከምቲ ትሓስቦን ከምቲ ንገዛእ ርእስኻ ትብላን እያ። ኣነ ቁም ነገር የብለይን ኢለ እንድሕር ሓሲበ ኣነ ቁም ነገር የብለይን ባዕለይ እየ ደረጋግፀላ ዘለኹ ንነብሰይ። ሰብ ኣይኮነን ዘድልየኒ። እቲ ኣነ ንገዛእ ርእሰይ ዝህባ መግለፂ እዩ እቲ ወሳኒ እምበር ንስኺ እንታይ ትብልኒ እቲ ሓደ እንታይ ይብለኒ ኣይኮነን። ሕጂ በዚ መለክዒ እዚ ከዓ እንተ ደኣ ክትከይድ ክኢልካ ሲ እሱ እዩ እቲ ናይ ህይወት እንታይ ዝበሃል። ብዝኾነ ብዛዕባ ህይወት ተዛሪብካ እውን ዝውዳእ እውን ኣይመስልን እዩ። ወዲ ናይ ነጆኻ። እዞም ተዓዘብትና ከዓ ከይነውሖም። ለበዋ ድዩ ምስጋና ድዩ ክብሎ ኣለኒ ትብሎ ነገር ንሕዳ ኣለኹ ትብል ዕድል ክህበካ እሞ መደብና ክንዓጹ። ንኻልኦት ሰባት ናይ ካልኦት ሰባት ህይወት ኣብ ምቕያር ይኹን ዝሓሸ ዓለም ዝሓሸ ኩነተ ህላወ ክፈጥር ኣበርካቲ ክኸውን ይኽእል እዩ። ከምዚ ዓይነት ብቕዓት ከም ዘለካ ምእማን ከዓ ኣብ ህይወት ወሳኒ ረቋሒ ስለ ዝኾነ ኩላትና በብዝተኻእለና ዝሓሸ ዓለም ዝሓሸ ኩነተ ህላወ ኣብ ምፍጣር ኣበርከትቲ ክንከውን ብዝያዳ ንኽንሰርሕ እትምነ ማለት እዩ ወይ እትስፎ። እታ መፅሓፍ ከዓ ኣተሓሳስባኻ ብምልዋጥ ህይወትካ ለውጥ እንድያ ትብል። ሕጂ እዛ ክትብላ ዝፀናሕካ ከዓ ምስኣ ምተሓዛ ኣላታ መስለኒ። ነብስና ገዛ ርእስና ብምልዋጥ ሲ ዓለምና ክንልውጥ ንኽእል ኢና እሞ ንተስፎ ምሽ ንበገስ ከዓ እወ ተስፋ ንገብር ከዓ ዝሓሸ ፅባሕ ዝሓሸ ዓለም ክንሰርሕ ኩላትና ተሓባቢርና። ኣዝየ እየ ዘመስግነካ ኢንጂነር ዕድመ ኣኽቢርካ ስለ ዝመፃኻ ንሎማዓንቲ። ቴንክ ዩ በቃ ክብረት ሃበለይ ብስም ተዓዘብትና። የቐንየለይ። ስለ ዝመፃኻን ዕድመ ኣኽቢርካ ብስም ተዓዘብተይ ደጊመ ደጋጊመ ከመስግነካ ይደሊ። ኣብ ቀጻሊ ኣብ ዝዓበየ ደረጃ በጺሕካ ክርእየካ እየ። ኦፍ ኮርስ ጀሚርካዮ ኣለኻ እቲ ዋላ እውን እቲ ተሪፎምኻ ዘለዉ ዓበይቲ ሕልምታት ናይ ምብጻሕ መንገድታት ክትበጽሖም ኢኻ ኣብ ቀረባ ግዜ ተስፋ ይገብር። ኣጆኻ በቃ በርትዕ ኣይትሕማቕ። ንኹላትና ክንብል ማለት እዩ ከምቲ ዓንተይ ዝበልናዮ ንኹላትና ክንተሓጋገዝ ክንብል ንበርትዕ። ኩሉ ጸጽቡቕ እየ ዝምነየልካ ኣብ ዓወት። ሕራይ እምበኣር ክቡራትን ክቡራንን ተዓዘብትና እዚ ምስ ኢንጂነር ሚካኤል ኣዳም ክገብሮ ዝጸናሕኩ ዕላል ፈቲኹሞ ደስ ኢልኩም ክኸውን ተስፋ ይገብር። ኮመንት ኣለኩም ኣብ ታሕቲ ጸሓፉልና ክንጽበየኩም ኢና። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ።